እታ መፍትሕ ኣደይ ንግስቲ ሰይተቦይ ሃይለ ንጉር እያ ትሕዛ። እዋ። ኣደይ ጉዐይ ግን ንጻማ ክኾነኒ ክኹስትሮ። ኣጽራይታ ነይራ። ከጽርያሲ ንጻማ ክኾነኒ ሃብኒ ትብላ። ንሕና ምስ ብረትና ኢና ነርና ኮፍ ኢልና። ኮፍ ኢልና ሓዲርና። ሕጂ ባርኣያ ዝተባህለ ሓደ ፈላሲ ወዲ ተዓዲ መጺኡ ነዛ መፍትሕ እንዳለ ጣዕ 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 ኣቢሉ ምስ ከፈታ፣ ኣነ ኣብታ ጫፍ ስለ ዝነበርኩ ሕዝ ኣቢለዮ። በስመ ኣብ ወወልድ ወመንፈስ ቅዱስ ኢሉ ገጹ ከምዚ ከምዚ ኢሉ፣ እምበኣር ነዛ ጉዳይ እዚኣ በጀካኻ ዝፈልጥን ዝርእን ስለ ዘየለ፣ ነዚኣ ምስ ትዛረብ ምቕታል ኣይኮነን። ትኽ ኢልና ስሒልና ንወስደካ። ኣብኡ ኸኣ እቲ ፍርዲ ኸኣ ትፈልጦ ኢኻ። በየን ደኣ እዚ ደኣ መፍትሕ ምሳኹም የለን። ንስኹም ኣቕሽቲ ኣይኮንኩምን። በየን ኣቲኹም? ከመይ ጌርኩም በዚ ደኣ በየን ብሰማይ ኢልናዮ ጥራሕ። እንታይ ደኣ እየ ዝርኢ ዘለኹ ብሎ ንኣስመላሽ። ስዉእ ኣስመላሽ። እንታይ ርኢኻ? እንታይ ደኣ ሰደፍ ዕጡቕ ድዩ ሰብኣይ? እንታይ ኣእተወካ? ተሸፈን ምሽ ተባሂልካ? ተባሂልካ ዶ ትገብር? ሰላም ሰላም ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ቅድም ቀዳድም ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ዝኸበረ ሰላምታና ብምቕዳም፣ ኣብ ኣሰር ሰዓብ ናይቲ ብዝተፈላለዩ ትሕዝቶታትን ኣጋይሽን እንመጸኩም፣ ንሎሚ እውን ኣብ ሓደ ፍልይ ዝበለ ታሪኻዊ ዛዕባ ኢና መጺናኩም ዘለና። ቅድሚኡ ግን ኣብ ዝተፈላለዩ ኩርናዓት ናይ ዓለም ዘለኹም ዜጋታትና ንእተካይዶ ዘለኹም ዘሕብን ሃገራዊ ፈስቲቫላት በዚ ኣጋጣሚ እዚ እውን ዮሃና ንብል። መኒኻየ ከበሳ በጺሑ ድምጽኻየ ዝበሃል ነበረ። ኣብ 1990 ተጋዳላይ ህዝባዊ ግንባር ብበርቃዊ መጥቃዕቲ ንምሉእ ሰምሃር ተቆጻጺሩ ግንባር ጊንዳዕ ምስ ዓረደ ዝነበረ። ሕጂ እውን መኒኻየ ኣብ ደገ ዘለኻ ራብዓይ ግንባር እየ፣ እቲ ኩሉ ደሃይካ ኣብ ውሽጢ ሃገር በጺሑ እየ ኢና ንብል ዘለና። እዚ ኢልና ናብ ናይ ሎሚ ኣጋይሽ ከነእትወኩም። ናይ ሎሚ ኣጋይሽና ኣብ ስርሒት ኮማንዶ፣ ሕጂ እውን ኣብ ምቅጻል 33 ነፈርቲ ኲናት ጸላኢ ዘሕብን ቅያ ታሪኽ ካብ ሰርሑን ካብቶም ልሉይ ተራ ዝነበሮምን ኣጋይሽ ኢና ሒዝናልኩም መጺና ዘለና። መን እዮም ንሶም? ባዕሎም ምሉእ ስሞም ሓቢሮም ናብ ዕላልና ክኣትዉ እዮም። ከይንዋሕኹ ብቐጥታ ናብ ኣጋይሸይ ከብለኩም። ኣጋይሽና ፈለማ እንኳዕ ደሓን መጻኹም። እንኳዕ ደሓን ጸናሕኩም። እንኳዕ ደሓን ጸናሕኩም። እሞ ቅድም ቀዳድም ምስ ተኸታተልትና ብምሉእ ስምኩምን ኮትኩምን ክንላለ፣ ናብ መድረኽ። ፈለማ ሰልየ። እሺ። ሕራይ፣ ምሉእ ሽም ሰሎሞን ኣብርሃም ወልደገርግሽ ተባሂለ ይጽዋዕ፣ ኮድ ከኣ ጎይትኦም ተባሂለ ይጽዋዕ። ጽቡቕ። ተኸስተ ጊዳዝጊ ወልደስላሴ፣ ኮድ ኔም ከኣ ባሻይ በርሄ። ተኸታተልትና፣ ኣብታ ቅያ ኮማንዶ 18 ደቃይቕ ልሉይ ተራ ካብ ዝነበሮም ኣጋይሽና ኣምጺናልኩም ዘለና። ንምትሕሓዝ ዝኣክል እዞም ሎሚ ምሳና ዘለዉ ኣጋይሽ፣ ኮማንዶና ነቲ ኩሉ ስርሒት ተዳልዩ ብቅዲ ሑጻ ተዛዚሙ ናብቲ ናይ ቀጥታዊ መጥቃዕቲ ክብገሱ ከለዉ መሪሖሞም ናብ ኤርፖርት ዝነቐሉ እዮም። ነቶም 16 ስርሒት ኮማንዶ ቅያ 18 ክፍጽሙ ዝተመረጹ ጀጋኑ ኮማንዶና መሪሖም ዝኣተዉ እዮም። ብቐጥታ ናብኦም መልሰኩም ኣለኹ። ሕጂ እውን ናብ ተጋዳላይ ሰሎሙን መሊሰ ብድሕረ ባይትኡ ክኮሰ። ድሕረ ባይታኻ እንታይ ይመስል ኣብቲ ኣሰላልፋኻ ኣብቲ ውድብ ሰሎሙን? ድሕረ ባይታ ዝነበረሉ 76 ዓመተ ምህረት ከም ሓፋሽ ውድባት እናቐጸልና ድሕሪ ምጽናሕ፣ ድሕሪ 76 ከምኡ ኢልና ናይ ደብዳቤታት ይኹን ናይ ገለገለ መልእኽታት እንዳተመላለስና ምስ ነበርና፣ 78 ናብ መጀመርያ ከዓ ወርሒ 1 ከዓ ብውፉያት ናይ ተጋደልቲ መጺኦም ኣብ እንዳ ዘካርያስ ገብረገርግሽ ዝበሃል ኣኼባ ገይሮም፣ ካብዛ ሰዓት እዚኣ ሓፋሽ ውድባት ደይኮንኩምሲ ተጋደልቲ ኢኹም። ካብ ሕጂ ንኔው ሙሉእ ግዜኹም፣ ሙሉእ ሰዓትኩም፣ ሙሉእ ህይወትኩም ተጋደልቲ ተጸንቢርኩም ክትሰርሑ ምዃንኩም ኢሎም። ረሽሚት ወልደንኪኤል ኣብርሃ ዝጠርነፈና ምስ ዝተፈላለዩ ሰባት ነርና፣ ንሕና ጥራሕ ኣይኮናን። በዚኣ ገይሮም ከዓ ናብ ውፉያት ኣሰጋጊሮምና። ካብ 78 ንድሕሪት ዘሎ ኣብ ስራሓት ናይ ውድብን ናይ ሃገርን ተጸሚድና ንቕጽል ነርና። ድሕሪኡ ናብዚ ስራሕ ዝቕጽል ዘሎ ገጽና ተበጊስና ማለት እዩ። ጽቡቕ። ተጋዳላይ ሰሎሙን፣ ተጋዳላይ ተኸስተ ጊላዝጊ፣ ባሻይ በርሀ እውን ምትእስሳርካ ምስቲ ቃልሲ? ጽቡቕ። ካብ መዓስ? መጀመርያ የቐንየልና ንታሪኽና ከነዘንቱ እሞ ክስነድን ክምዝገብን ትገብርዎ ዘለኹም ጻዕሪ ኣዚና ኢና ነመስግን። ናብቲ ታሪኽ፣ ናብቲ ድሕረ ባይታ ክኣቱ እንድሕር ኮይነ፣ ተመሳሳሊ ምስ ናይ ሰሎሞን እቲ 76 እየ ጀሚረ እቲ ምውዳብ። ክልተ ዓይነት ኣወዳድባ እዩ ነይሩ። ሓደ ክፍሊ ህዝባዊ ምምሕዳር ገጠር፣ ሓደ ከዓ ክፍሊ ህዝባዊ ምምሕዳር ከተማ። ኣብቲ ናይ ገጠር እየ መጀመርያ ተወዲበ። ድሕሪኡ ግን ኣብ ሰሎሞን ዝብሎ ዘሎ 78 ወርሒ 1 እዋ። ውፉይ ስዉእ እዩ ዘሎ ሕጂ ትካቦ ዳዊት። እዋ። እዚኡ ካብቶም ጉጅለታት ድፋዕ ዝሰርሑ ነይሮም፣ ካብቶም ድፋዕ ዝሰርሑ ዝነበሩ መሪጾም መሪጾም ደቂ ኣንስትዮ ኣርባዕተ፣ ደቂ ተባዕትዮ ከዓኒ ሸውዓተ። እዋ። ሓሙሽተ ደቂ ኣንስትዮ ዶ? ሓሙሽተ ደቂ ኣንስትዮ፣ ሽዱሽተ ከዓ ደቂ ተባዕትዮ እዋ። ገይሩ እንዳ ዘካርያስ ከምዚ ክብሎ ዝጸንሐ ሰሎሞን ኣኼባ ገይሩልና ወልደኪኤል ኣብርሃ። ካብ ድሕሪ ሕጂ እስኻትኩም ውፉያት ምዃንኩም ኣረጋጊጽና፣ በቲ ድሕረ ባይታ ኣረጋጊጽና፣ ከም ደቂ ኣራዊት ካብዛ ሰዓት እዚኣ ክትሰርሑ ኢኹም። ዝሃብናኩም ስራሕ ናይቲ ውድብ ከተማልኡ ኢኹም ዕማም ተባሂልና። ስለዚ ንምጥቃሶም ኣስማት እንድሕር ድለ ኮይኑ ኣስማት ክጠቕሶም እየ። ጽቡቕ። ሓድጉ ወልደ ዮሃንስ ክፍለ፣ ኣስመላሽ ዑቓዝጊ፣ እዋ። ኣልመዶም፣ ሚካኤል ምሕረተኣብ ተኽሉ፣ ሃብተኪኤል ኪዳነ በራኺ፣ ተኸስተ ጊላዝጊ ወልደስላሴ፣ ሰሎሞን ኣብርሃም ወልደገርግሽ ኣወዳት። ደቂ ኣንስትዮ ከዓ ኣስመላሽ ዑቓዝጊ ኣልመዶም። ኣስመላ። ኢለ ኣይበልኮ። ኣስመላሽ ዑቓዝጊ ኣልመዶም። እዋ። ደቂ ኣንስትዮ ከዓ ሓረጉ ማና ክፍሉ፣ ኣብርሀት ምሖስ ዘርኤ፣ መስቀላ ወልደኪኤል ዘርኤ፣ ገነት ዓንደብርሃን ዑቕበ፣ ገነት ተስፋዝጊ ምሕረተኣብ። እዚኦም ኢና ጀሚርና ማለት እዩ። እዚኦም ጀሚርና ዝተፈላለየ ንጥፈታት ንገብር ነርና። ሕጂ እታ ናይ ሰሎሞን ዘጋጠመቶ መንጎ እቲ ዝርዝር ከይኣተና ማእሰርቲ ኣጋጢማቶ ነይራ። ኣብኡ ተሓለፍና። ጽቡቕ። ጽቡቕ። ተጋዳላይ ሰሎሞን፣ ማእሰርቲ ኣጋጢማትካ ነይራ ኣብቲ እዋን እቲ እሞ ከመይ እያ ነይራ ንሳ? ማእሰርቲ ነበረት 78 እንድዩ። እዚ 78 ከምዚ ክብሎ ዝጸንሐ ናይ ውድብ ስራሕ ጥራሕ ኢና ንዓምም ነርና። ሕጂ ምስ ሃብተኪኤል ኪዳነ መልእኽቲ ካብ ኣስመራ ተበጊስና ንዓዲ ሓውሻ ምስ ሓደርና፣ ካብ ዓዲ ሓውሻ ሰዓት 3 ናይ ለይቲ ተበጊስና፣ ድፋዕ ኣሎ ብጾትና፣ ወዲ ሳቕ ዝበሃል ነይሩ፣ ናይ መራሕ ጋንታ፣ እሱ እዩ ከሕልፈና ዝግብኦ፣ እሱ እዩ ዘሕልፈና ኩሉ ሻዕ። ነዚ ረኺብና፣ ደብዳቤ ሒዝና እንዳመጻና ከለና፣ ጸላኢ ኸኣ ወፊሩ ኣብቲ መወዳእታ ናይ ታሕታይ ጸሎት ኣብኡ ጸኒሑ፣ ጸላኢ ሒዝና፣ ድሕሪኡ እቲ ጸላኢ ምስ ሓዘና፣ ነዛ ደብዳቤ ካብ ጁባይ ኣውጺኡ ይወስዳ። ኣነ ሕጂ ናተይ ኣይኮነትን እዚኣ፣ ካብ ጁባኹም ደኣ ኣርኽሙዋ ደኣ እምበር ኣነ ኣይፈልጦን እየ ብዛዕባ እዚ ኢለ ኣቐቢጸዮም። እቲ ኩነታት ቀጺሉ፣ ኲናት ኮይኑ፣ ኲናት ምስ ወዓሉ ብታ ግንባር ናይ ምሸት መጺኦም ንዓና ሕጂ ኣደዳ ናይ ስታይ ገይሮምና፣ ምዉታትን ቁስላትን ምስ ኮኑ ንሶም ንዓና ኣደዳ ማህረምትን ኣደዳ መግረፍትን ኮይኑ ብዙሕ ተጨፍጪፍና ኣሉ ጥራሕ ኢና ኢልናዮም። ሕንሕነይ። እወ፣ ሕጂ ናይ ብዙሕ ግዜ ዝነበርኩም ወንበዴታት ኢኹም። ንሕና ደቂ ኣምሓራ ኢና ክንሽምት ከይድና፣ ድሕሬና መጹ ኣለዉ ኣእዱግ ደኣ እምበር ንሕና ናይ ወንበዴ ኢና ኮይንና ኢልና ኣቕቢጽናዮም ማለት እዩ። እዚ ምስ ኣቕበጽናዮም ኣብ መወዳእትኡ ኣብ ዓዲ ኣትዮ፣ ዓዲ ሰሙን ምስ ገበርና ብምቕጥቃጥ ጥራሕ ዓዲ መጺኣ ሕጂ ህዝቢ እየ ትብል። እዚኦም ደቅና እዮም፣ ዋላ ሓንቲ ትፈልጥዎ ነገር የብሎምን። ልኡኽ ናህና እዮም፣ እዋ። ግደፍዎም። እዚኦም እንተኣሲርኩሞም ወይ እዚኦም እንተቐቲልኩሞም ከኣ እዚ መንእሰይ ኣብ ዘሎ ፋሕ ክብለና እዩ። እዋ። ሳቕጠ ገዛ ዝበሃል ነይሩ፣ ኣቦ ወንበር ናይ ደቂ፣ ናይ እንታይ እዩ፣ ናይ ቀበሌ። ንሱ ነቶም ካህናት ሒዙ እዝግዮ እንዳለ ናብታ ማእሰርቲ ዝነበርናላ ዓዲ እዚኣ ንላዕሊ ከይትሕልፍዎም ንሰንበይ ኢሉ ክንደይ ሃጀጃን ገይሮም፣ ንሶም ከኣ ናይ ግድን እዚኦም ወንበዴ እዮም፣ ኣብ ኢዶም ኢና ረኺብና ኣሎ። ወረቐት ኣሎ፣ ማህተም ዘሎ። ንሕና ኣይናህናን ኢና ንብል ዘለና። ከምዚ እንዳገበርና ድሕሪ ነዊሕ ምስ ተንቀሳቐሰ፣ እቲ ሓደ ጸላኢ ገለ ብለካ፣ እቲ ሓደ ገለ ጋፍዑኻ፣ ሕጂ ብዙሕ ኢና መቐጥቀጥ ተኻይድልና። ድሕሪ ሓደ ግዜ እዞም ካህናት ጸናጽል ገይሮም፣ ገለ ገይሮም፣ ብምሉኦም መጺኦም ነዚኦም ከይትቐርብዎም ኢሎም። ንሕና ንወሓሶም ንኽእል ኢና፣ ብህይወት ኢና ንወሓስ ኢሎም፣ እቶም ዓዲ ብምሉኦም መጺኦም ስታይ ገይሮም፣ ዋላ በቲ ይኹን በቲ ይኹን ግን ኣብ ኢዶም ስለ ዝረኸብናያ ክኣምኑ ክኽእሉ ኣለዎም ምስ በሉ፣ ንሕና ኸዓ ኣይንኣምንን መሰልና። ለይቲ ወሲዶም ሰዓት 1 ናይ ለይቲ መቕበሪኹም ጉድጓድ ኩዓቱ ኢሎምና። ንዓይን ንሃብተኪኤልን። ኣፍራዛን ባዴላን ሂቦም፣ እዚ ኩሉ ፍሒርና፣ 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 ኣብ መንጎ ወዲ ጸሎት ሓደ ሰኽራም ብኸተማ ዝመጽእ ያዕቆብ ካሕሳ ይበሃል። መጺኡ ኣቱም ወንበዴታት ኢሉ ነቶም ኣምሓራ ብጅርካን ገይሩ መብራህቲ ገይርና ኢና ንኹዕት ነርና ጉድጓድ ንመቕተሊና ማለት እዩ። ሕጂ ወንበዴታት ኢሎም እሞ ተፈሊጥና ኢና ሕጂ። ንሕና ብስታይ ክንገብሮ ዝሓሰብና ጸላኢ ዓዲ ክፈልጠና እዩ። ክዕቡና እዮም ዓዲ ከዓ ተባሂሉ ሕጂ ኣብታ ማእሰርትና መሊሶምና ማለት እዩ። ኣበይ ኢኹም ተኣሲርኩም ነይርኩም? ኣብ ጸሎት። ኣብኡ ተኣሲርና ከለና ሕጂ ኣይኣመናን ጨሪሽና። ን06 ከዶም ኣሎ እቲ መልእኽቲ ሓበሬታ። በዓል ባሻይ በርሄ ይኹን በዓል ቢንያም ነይሩ ንፉዕ ሓያል ዝኾነ ወዲ ምሳና ኣስመላሽ ዝበሃል። እሱ ጠርናፊና ሽዑ ኣብታ እዋን እቲኣ ናይ ጉዳይ ይዋሳእ ነይሩ። ኪነት እውን ስለ ዝነበርና ይዋሳእ ነይሩ። ዝኾነ ከምዚ እንዳገበርና ከለና እንታይ የጋጥም? ሓዉ ንባሻይ በርሄ ንእሽተይ ፈንጂ እቲ ትንክፎ። ተኸስቶ ማለት። ወይ። እዋ። በቲ በረኻ ትንክፎ። ነዚ ክሕከም ድዩ ገለ ድዩ ኢሉ ምስ ወሰደ፣ እቲ ኩሉ መልእኽታት እንታይ ሒዙ መጽእ ባሻይ በርሄ ሕጂ? እቲ ናይ ሳይናይድ። ሳይናይድ። እዋ። መቕተልን ካልእ እውን እንታይ ሒዙ መጽእ? ኣብ ኢድኩም ስለ ዝወሰድዋ ንዘካርያስ ኣረክስዎ። ትጠርንፈና ማለት እዩ። እዋ። ንዑ ረክስዎ፣ እሱ ብኢድና ስለ ዘሎ ወፂኡ እሱ ሕጂ። ዘካርያስ ኣበይ ዝቕመጥ ነይሩ ሽሙ? ምሳና ጸሎት። ጸሎት። እዋ። እንዳ ድስቲ ዝሰርሕ። ኣኼባ ዝነበርና ናባታ። ሕጂ ንዑ ኣረክስዎ ደሓን። እታ ደብዳቤ ሓቅኹም ኢኹም፣ ብሓይሊ ገዲዶም ሂቦምና፣ ንዘካርያስ ክንህቦ ኢና ሓሲብና ነርና ግን ኢልኩም፣ ደሓን በዚኣ እመኑ ተባሂልና ብደገ ዝመጸና ማለት እዩ። እዋ። ሕጂ ከምኣ ኢልና ምስ ሓበርናዮም፣ ጽቡቕ እምበኣር ናብ እንዳ ዘካርያስ ትወስዱና ትኽእሉ ዶ ኢሎምና፣ ብለይቲ መዓት መዓስከር፣ መዓት፣ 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 መዓት ሰባት ዝኾኑ እንዳ ዘካርያስ ተጠርኒፍና ንኸይድ። ንኾነ ትሕዞ ማለት እዩ። እቲ ቦታ ከቢቦሞ ከምዚ ኢሎም ጎረቤትና ሕጂ እንዳ ዘካርያስ። እቲ ኩሉ ገዛውትና ገለምታት ኣኽቢቦም፣ ንሕና ተኣሲርና ከምዘለና ተፈሊጡ ኣሎ። እንዳ ዘካርያስ ርኢ ተበልካ ዓጽዮሞ ከይዶም። ክደሙ ከዓ ተባሂሎም እዮም ሰሙን። እሱ ሃዲሙ ኣብ ኢድ ህዝባዊ ግንባር እዩ ዘሎ። እዋ። ክዓጥቕ ማለት እዩ። ስድርኡ ከዓ ተኣልየን ጸኒሐን፣ ንገዛ ፈቲሽና ማዕጾ ሰይሮም፣ ኩሉ ኩሉ ርኢና፣ የለን ተሳኢኑ፣ ሓሲኹም ኢኹም ኢሎምና። ሓሰና፣ ንሕና ንዑ ክንቦ ኢና ሓሲብና፣ ሕጂ ግን ስለ ዘየለ እንታይ ክንገብር ደኣ ንመን ክህቦ እሞ? ካብኡ እንዳ ድስቲ ዝሰርሕ ስለ ዝነበረ እንዳ ድስቲ ከዓ ጠርኒፎምና መጺኦም። ንጽብሒቱ እንዳ ድስቲ ተሪእኻ ከዓ እንዳ ዘካርያስ ተበልካ፣ ዘካርያስ ወጺኡ የለ ተባሂሉ። ካብዚኣ ተበጊስና ዘካርያስ ምስ ተሳእነ ብክንደይ ዝጌታን ገለን ንማርያም ግቢ ሓንሳእ ኣምጺኦምና፣ ኣብኡ ኣይሃረሙናን። በቲ ስለ ዝኣመንና ኣይሃረሙናን። ዓዲ እግሪ እግርና መጺኣ ከዓ ነዞም ሰባት እዚኦም ዝገበርዎ ነገር የብሎም። እዚኦም ደቂ ኣምሓራ ክኸዱ ልኢኾሞም እንዳ እንተ ደይ ኮይኖም እምበር ንሕና ብህይወት ኢና ንወሓሶም ኢልና ተጣቢቓትልኩም። ተጣቢቓትና። በዚ ከዓ ድሕሪ ዝተወሰነ ወርሕን ገለን ጌርና ወፂና ማለት እዩ። እወ፣ ጽቡቕ፣ ጽቡቕ ታሪኽ እዩ ሰሌ። ብዙሕ ሽግራት ከም ዘሕለፍካ ቅድሚ ናብቲ ኮማንዳዊ ስራሕቲ ምምጻእካ ኢኻ ገሊጽካ። ብቐጥታ ናብቲ ኮማንዳዊ ስርሒት ክንኣቱ ኢና፣ ግን ጽሙቕ ብዝበለ ባሻይ በርሀ። በቃ፣ ሕጂ እዛ ናይ ፈንጂ ናይ ሓወይኒ ወደሞይኒ እንድያ ኣጋጢማ። እዋ። እዛ ፈንጂ ምስ ኣጋጠመት ሕጂ ምጥርጣር እዩ፣ ብዙሕ ከቢድ ኣይኮነን እቲ ማህረምቲ። ኣብ ብጾትና እውን ከነሐክሞ ንኽእል ነርና። እዋ። ከኣል ነይሩ። ግን ነዚኣ ክንጥቀመላ ደሊና ኣኼባ ጌርና፣ እቶም ዝነበርና ውፉያት ኣኼባ ጌርና፣ እንታይ ንግበር ንብጾትና ሰኮሎት የማነ ዓንዲ ማርያም፣ እዋ። ዓዲ ሃውሻ ነይሩ፣ ክንነግሮም ኣለና። ከምዚ ኣጋጢሙ እሞ ሕክምና ከዓ ላዕላይ ጸሎት እንዳ ብርሃነ ሰማያ ትበሃል። እታ ሓንቲ ሕክምና፣ እታ ሓንቲ ከዓ ማእሰርቲ እያ፣ ክልተ ክፍሊ። ሕጂ እዚኣ እንታይ ንግበር? እንታይ ክንገብሮ ንኽእል ነገር ኣሎ? ከምዚ ኣጋጣሚታት ኣሎ እሞ ሓዉ ክሕክሞ ክኸይድ መታን ንላዕላይ ጸሎት እንታይ እንተተገብረ ይሓይሽ ኢላ ኣብርሀት ምሖስ ትኸይድ ናብ ሰኮሎ። ከይዳ፣ እዋእ፣ ጽቡቕ ኣጋጣሚ። ስለዚ እዚኣ ክንጥቀመላ ኣለና። ዝኾነ እቲ ከምዚ ክብለካ ዝጸንሐ መርመራን ማህረምትን ከቢድ ከቢድ ዘይጽወር እዩ ነይሩ። እቲ ርክብ ከዓ ኩሉ ግዜ ነይሩ። እሞ እዛ ኣጋጣሚ እዚኣ ክንጥቀመላ ኣለና። ሳይናይድ ከኒና ሒዝኪ ኺዲ። ኣብ ኢድ ባሻይ በርሄ ኣብጽሕያ። ሓዉ ክሕክም ክኸይድ እዩ። ኣብቲ ምሕካምን ኣብቲ ዝተገብረ ናይ ወንበዴ ፈንጂ ሃሪምዎ ኢሎም ኣብኡ ክስታ ክገብሩ እዮም። እሱ ከዓ ንዕና ክቦም እዩ። ኣብታ ክትከውን ከላ መዓልቲ ኣብ ሞት ወይ ንክስታይ ዝፈርድኹም መዓልቲ ክትወስድወን ኣለኩም ኢሉ ክስታይ ግበሮም ኢሉ። ኣጋጣሚ ሰሎሞን ኣይረኸብኩዎን፣ ህፍትኬል ውፅእ ኢሉ። ሓወይ ክሓክም ከለኹ። ሕጂ ንህፍትኬል ከምኣ ኢለ እታ ለበዋ እዛ ዝብላ ዘለኹ ኣነ ንመን ሽሙ ክሃድም ከም ዘለዎ እመኑ። ንዘካርያስ ክሃድም ከም ዘለዎ ግበሩ ገለ ኢለ እታ መልእኽተይ ኣሕሊፈ ሓወይ ሓኪመ ተመሊሰ። ኣዝዩ ንዕምቆት ዝኸይድ ታሪኽ እዩ ነይሩ። ሕልፍ ኢና ንብሎ ዘለና፣ ብቐጥታ እቲ ዕላልና ኣብቲ ናይ ኮማንዳዊ ስርሒት ዘተኮረ ናትኩም ኣበርክቶ ስለ ዝኾነ እምበር፣ እቲ ካልእ ገጽ ናይ ዝሓለፍኩሞ ስርሒታት ናይቲ ቃልሲ ኣብ ካልእ እዋን ክንምለሶ ተስፋ ንገብር። ንሕጂ ግን ኣብ ምዛ ናይ ኮማንዶ ስርሒት ቅያ 18 ደቃይቕ እውን ብዝርዝር ኣበርክቶኹም ተጠቒሱ ኣሎ። ተኸታተልትና ከምታ ኣብ ቅያ 18 ደቃይቕ ትከታተልዎም፣ ባሻይ በርሀ ክበሃል ከሎ ልሉይ ኣበርክቶ ዘለዎ እዩ። ካብ ስድራ ቤቱ ጀሚርካ ኣብቲ ታሪኽ፣ ከምኡ ድማ ሰሎሞን ብኮድ ጎይትኦም፣ እሱ እውን ልሉይ ተራ ዘለዎ፣ ጎይትኦም ንባዕሉ ክሳብ ምእታው ናብተን 33 ነፈርቲ ዝኣተዉ 16 ኮማንዶና ምስኦም ኮይኑ ዝኣተወ እዩ። ኣብታ እንዳ ሓሰር ካብ ዝተረፉ ንሓለዋ ናይ ኮማንዶና እዩ። ደድሕሪ ኩሒል ማለት እዩ፣ ምስ ቀረባ ርሕቀት ምስ ኩሒል። ባሻይ በርሀ እውን ምሉእ ስድራ ክሳብ ኮማንዶ ናብ ስርሒት ክድይቡ ከለዉ ኣብ ገዝኦም እዮም ተዓቒቦም፣ ደሓር እዮም ናብቲ ክስታይ ደይቦም። ብዝኾነ ነቶም 16 መሪሖም ናብ ኤርፖርት ዝኣተዉ እውን እዞም ምሳና ዘለዉ ባሻይ በርሀን ሰሎሞን ኮድ ጎይትኦምን ካልኦት ከመን እዮም ነይሮም እቶም ምሳኹም መሪሖም ዝኣተዉ? እስከ ባዕልኹም ከተላልይዎም። መሪሖም ዝኣተዉ እዚ ተኪኤ ብርሃነ፣ ጻዕዱ፣ ኩሒል ከኣ ክፍለ ገብራይ። ገብራይ ሓምሻይና ማለት ሓሙሽተ ኢና። ሓሙሽተ ኢኹም ነርኩም። ኣዎ። ኣብዛ ነጥቢ ትምላእ ኣላትካ ድያ ሰል? እሶም እዮም። እሶም እዮም። እሶም እዮም ትምላእ የብሉን። ጽቡቕ። ተኸታተልትና፣ ቀንዲ ዕላልና ኣብቲ ናይ ኮማንዶ ስርሒት ብዝርዝር ዝኸይድ ታሪኽ ስለ ዝኾነ፣ ካብቶም ሽዑ 16 ዝኣተዉ ኮማንዶና ኣብ ዝሓለፈ እዋናት ትሽዓተ ብህይወት የለውን፣ ተሰዊኦም እዮም፣ ሸውዓተ ተሪፎም ኢልና ነይርና። እሞ ነዞም ዝተረፉ ከ ደኣ እንታይ ትጽበዩሎም ኣለኹም? እቲኦምሲ ከይርከብናሎም ከይተዘንትዎም ሓሊፎም፣ ሕጂ ከ ደኣ እንታይ ትጽበዩ ኣለኹም ክትብሉና ቀኒኹም። ናትኩም መብጽዓ ንምትግባር ሓደ ብሓደ ድማ ነምጽኦም ኣለና። እቲ ታሪኽ እንቋዕ ኣይበኾረ ዝበሃል ቀደም ክግበር ነይሮ፣ ግን ሕጂ ከኣ እንቋዕ ኣይበኾረ እዩ እቲ ዋና ዛዕባና። እዚ ኢለ ናብ ዕላልና ክመልሰኩም ተኸታተልቲ ኤሜን። ኣቐዲሞም ውፉያት ክፍለን ህብትየስን መእተዊ ቦታታት ንኤርፖርት መጽናዕቲ ምስ ኣካየዱ፣ ጸኒሖም እውን ወዲ እፍሬምን ወዲ በርሀን ናብቲ ብክፍለ ህብትየስ ዝተጸንዐ መስለኩ ቦታታት ዘራኽብ ድልዱል መስመር ብሸነኽ ጸሎት ክኸፍቱ ስለ ዝደለዩ፣ ንዓኹም ንሰሎሙን ኮድ ጎይትኦም፣ ንተኸስተ ባሻይ በርሀ ካልኦትን ናይ ነዊሕ ተመክሮ ዝነበረኩም ንዓላ ተጸዊዕኹም ነይርኩም። ሓቂ ድያ? ኣብኡ ምስ ከድኩም እንታይ ኢኹም ተባሂልኩም ናብ ዓላ ምስ ተጸዋዕኩም? ተኸታተልትና እዚኣ ብዙሕ ኣብ ዕምቆት ናይቲ ታሪኽ ዘይትዝርዘር እያ። ባዕሎም ክምልስዋ ስለ ዘሎ ኣምፂኣ ዘለኹ። ተጋዳላይ ሰሎሞን ክትጅምር። ጽቡቕ። እዚ ታሪኽ እዚ ናይ እዛ ወቕቲ እዚኣ ጥራሕ ዘይኮነ፣ ካብዚ ናይ 78 ሒዝካ ናይ መጽናዕቲ ካብ ዓላ ሒዝካ ስጋብ ኤርፖርቲ ይኹን ካልእ ትካላት ዘሎ ናይ ጸላኢ መጽናዕቲ ነካይድ እንድሕር ምጽናሕ፣ ድሕሪኡ ግን እዚ 80 ዓመተ ምህረት እዋ። ብፍሉይ ናብኡ ገጽና ክንንቀሳቐስ ከም ዘለና ተገይሩ። ድሕሪ እዚ 82 ዓመተ ምህረት ከኣ በዓል ባሻ በርሀ ንሰሜን ምስ ከዱ፣ 83 ማለት ንሰሜን ምስ ከዱ ንዓይ ብውልቀ ኣብኡ ትሪፎም ክከታተል ከም ዘለኒ ነዚ ሓደ ሓደ ሰባት እንዳሓዝኩ ተገይሩ ማለት እዩ። ስለዚ ካብዞም ክሰርሑ ዝኽእሉ ተባሂሎም ውፉያት ኣብኡ ክትብኡ ዝኽእሉ ዝበሃሉ ተጋደልቲ ብውልቀ ካብ ዓላ ተበጊሱ ቴድሮስ ቀለታ እዩ ሽሙ፣ ኮድ ኔም ከዓ ቴድሮስ። እዋ። ምስዚ ንከተማ ኣቲና ብገዛና ሓዲርና ኩሉ ብቐትርን ብለይትን ዳህሲስና ንኤርፖርትን ከባቢኡን ወፂና ማለት እዩ። ቴድሮስ ቴድሮስ ኮድ ስሙ ድዩ? እወ፣ ቴድሮስ ኮድ ስሙ እዩ። ቀለታ ስባትለኣብ ይበሃል። ቀለታ ስባትለኣብ። እወ፣ ይበሃል። ተኸታተልትና ርዱእ ክኸውን ቴድሮስ ቀለታ ስባትለኣብ እውን ብዙሕ ታሪኽ እዩ ዘለዎ። ዝሓለፈ እዋናት እውን ወዲ ከፈላ እውን ደጋግሞ ነይሩ። ካብ ተደጋገመ ግን ዕሙቕ ኢልና እውን ክንኣትዎ፣ ባዕሎም ክገልፁ እዮም ፅኒሕ ኢሎም። ዓቢ ታሪኽ ኣለዎ። ኣባ ንሓድነት ቀለታ ሓላፊት ኮማውን ህዝባውን ጉዳያት ኣብ ኣሜሪካ ኮይና ትሰርሕ ንዘላ ኣቦኣ እዩ። ብኮት ቴድሮስ ስለ ስራሕ ዝፍለጥ ጥራይ ብዙሕ እቲ ታሪኽ ዘይዓመቐ ንምዕማቑ ኢልና ኢና። ክትቅጽል ተጋዳላይ ሰሎሙን። ጽቡቕ፣ ብድሕሪአን ዝመጽእ ካብቶም ኣባላት ናይ ኮማንዶ ክሰርሑ ዝኽእሉ በዓል ድሕሪቲ ዝበሃል፣ ምስ ወዲ ድሕሪቲ ብውልቀ ክልቴና ምስ ኣተና ናብ ገዛና ኢና ንሓድር። እዋ። ገዛና ሓዲርና ብታሕታይ ጸሎት ኣብኡ ሓዲርና ንመጽናዕቲ ናይ ኤርፖርት ተባሂሉ ምስ ከድና ኣብ ኣረጊት መርሓኖ ክንበጽሕ ኣምሓራ ቁም ኢሎምና። እዚኦም ሕራይ ኢልና ጠጠው መሰልና ሰዓት 4፣ 4:30 ናይ ምሽት፣ ናይ ለይቲ ማለት እዩ። ወጋሕታ እዩ። እዋ። እዚ ምስ ኮነ ቁም መሰሉና፣ ንሕና ንመርድእ ኢና ንኸይድ ዘለና። ካበይ መጺኹም? ካብ ጸሎት። እንታይ መይትኩም ደኣ? ኣደይ ሕርይቲ ስቶቤ ርኣያ ዓሪፈንሲ ከነእዊ ንኸይድ ኣለና ኢሉ ቅድም ኣቢሉ ይገልጸሎም ንሱ ማለት እዩ። ሕለፉ ሕለፉ በሉ ንመርድእ ተኾንኩም ኢሎም በዚኣ ገዲፎምና ናይ ለይቲ ማለት እዩ። ሰዓት 4:30፣ 4 ክኸውን። በዚ ጌርና መጽናዕትና በዚ ኢልና ፈሪሕና ኣይተመለስናን። ቀጺልና ንዖም ጥውይ ኢልና ኩሉ እቲ ክድለ ዝኽእል ናይ ኤርፖርት ትሪኮላታ ምስ ወዲ ሕሪቲ ጽኒዕና። እዚ ደኣ ከመይ ጌርካ ክእቶ ኢልና ወዲ ሕሪቲ ደሓን ሽዑ ክረአ ሕጂ ጥራሕ ንረአዮ ኢልና መሬት ወገግ ኢልና በዚኣ ጌርና ብዓዲ ቀሺ ጌርና ዓዲ ተመላስና ተመሊስና። ኩሉ መጽናዕትኩም ወዲእኩም? ኩሉ መጽናዕትና ወዲእና። ብድሕሪኡ ወዲ ዝተሰውአ ወዲ ረጋሒት ዘለዎ ግርማጽዮን ዘለዎ ከኣ ሒዘዮም ነቶም ሰብ እዚኦም ከኣ ትኽ ኢለ ገዛና ሓዲርና። ገዛና ምስ ሓደርና ካብ ገዛና ተበጊስና ብለይቲ ነዚ ዝብለካ ዘለኹ ቦታታት ንመርሓኖ ንጸጋም ገዲፍና ብርሑቕ በቲ መሬት ናይ ጸሎት እዋ። ፈንጠራ ዝበሃል ብማእኸል ማእኸል ሰራዊት ጌርና እዋ። ኩለን ዘን ትሪኮላታት ንዒና ከኣ ከምዚኣ ኢልና ከኣ ናበይ ተመሊስና? ንዓዲ ተመላስና። ትሪኮላታ ክትብል ኣየናይ ትሪኮላታ? ትሪኮላታ እዚ ናይ መንደፈራ መንገዲ ዘሎ እሱ ማለት እዩ። ናይ ኤርፖርት ማለት ድዩ? ናይ ኤርፖርት ንውሽጢ ኣይኣተናን። እዋ። ወሰን ወሰን እዚ ትሪኮላታ ግን በየን ሓይሽ እንዳተባሃልና እንዳተማየጥና ሕሾኽሾኽ እንዳልና ኮፍ ክንማየጥ ኮልና ኮፍ ኢልና ሕሾኽሾኽ ንብል። እዚ ከምዚ፣ እዚ ከምዚ፣ እዚ ከምዚ ኢለ ወተሃደራት ኣብዚ ከምዚ ኣለዉ፣ ወተሃደራት ኣብዚ ከምዚ ኣለዉ፣ ብዝሖም ክንድዚ እንዳበልኩ ንኩሉ እንዳሓበርኩ በዚ ጌርና እንደገና ዓዲ ተመናስ ተመሊስና ማለት እዩ። ይቕጽል ድሕሪ ስርሒት፣ ቀቅድሚ ስርሒት ምስ ኮነ ኸዓ ወዲ በረኸ ክኸይድ ስለ ዘለዎ ንወዲ በረኸ ሒዝካ ኣቶ ተባሂላ ዓንደ ብርሃን በርሀ። እዋ። ነዚ ሰብ እዚ ኸዓ ገዛና ሓዲርና ከምታ ነቲኦም ደራኹም ብምሉኡ ኣስፊሕት መንገዲ ኣርእዮ። እሱ ነቲ ክገብር ደሊ ነቲ ሕጂ መብራህቲ ይውላዕን እዩ። ደፍዳ እንዳልና ወላ ብርእስኻ ጥራሕ ሓዝ። ስለያዊ ስራሕ እዩ። እወ፣ ብርእስኻ ጥራሕ ሓዝ እንዳተባሃለ ከምዚኣ ጌርና ኸዓ ዓዱ ዓዲ ቀሺ ስለ ዝኾነ ንዓዲ ቀሺ ኣቲና። ኣብ ዓዲ ቀሺ ንእሽተይ ኣዕሪፍና ብኣግርና ዓዲ ተመናስ ኣቲና። ዓዲ ተመናስ ማሕበርነት እያ ትበሃል። ኣብዚ ዓዲ እዚኣ እንተ ኣቲና ሳሕል ኣቲና ማለት እዩ። ዋላ ሓንቲ ደስግኣካ ነገር የለን። እቶም ህዝቢ ህዝብና እዮም። ከምዚኣ ጌርና ስጋዕ እዚ እቲ መጽናዕትታት እዚ ብመንገደይ ዝተኻየደ ማለት እዩ። ዓዲ ተመናስ ብዙሕ ቅያ ዘለዋ እያ። ኣብዚ ብፍላይ ናይ ስርሒት ኮማንዶ ቀንዲ እታ ገዛ ትሓድሩላ፣ ትመላለሱላ፣ ብእምነት ትቕመጡላ ዝነበርኩም መንበሪ ቤት እንዳመን ትበሃል ነይራ? እታ ዓዲ ብምሉኣ እንድያ ውድብቲ እያ። ውድብቲ እንድያ። ሓንቲ ተን ቀንዲ ካብ ንሱ ንሱ እንዳ ኣቦይ ትበሃል ነይራ። እንዳ ተኪኤ ብርሃነ ከዓ እዚ ምሳና ዝኣተወ ውፉይ ከዓ ምሳና ከዓ እስኻ ንኣትዋ ነይርና። ግን እንዳ ክስቶ ኢልካ እንዳ ክስቶ ክትፈሊ ትኽእል ኢና፣ ዘሸግረካ እዩ። እዋ። ኩላ እታ ዓዲ ካብ ሓደ ናብ ሓደ እተባላለፀ እዩ። ሓፍቲ እውን ፍይቲ ዝነበረቶ ተኪኤ ብርሃነ። እወ፣ እሞ ኣብኡ እንድየ ዝብለካ ዘለኹ። ኤርሳ፣ ድኳን ኤርሳ። ስለዚ እታ ዓዲ ካብ ሓደ ናብ ሓደ ዝበልፀ እዩ ክብሎም። ኩሎም ሓለዋና እዮም፣ ኩሎም ጋርዲ ናህና እዮም። ኩሉ እዮም ዝኾኑ። ምግብና ሓሊና ይንፈልጥ፣ መስተና ሓሊና ይንፈልጥ፣ ዳና ሓሊና ይንፈልጥ። ዋርድያ እሶም እንተልዮም ከምዚ ናይ ኣቦኡ ንባሻ በርሀ እሶም እዮም ዝሕብሩና። ጽቡቕቲ ኣብ ነጥብኻ ደሓር እውን ክትቅጽለላ ካብኣ ንኸስ ተጋዳላይ ሰሎሙን ኮድ ጎይትኦም ናባኻ ተመሊሰ ተኸስተ ጊላዝጊ ኮድ ባሻይ በርሀ ኣብኣ ክትምላእ ኣላ ኢኻ። ንስኻ እውን ተጸዊዕኻ ዓላ ወሪድካ ነርካ እሞ እታ እንታይ ኢኻ ተባሂልካ መሊስዋ ኣሎ፣ ግን ምስኡ ተኣሳሲሩ ዝኸይድ ታሪኽ። ሕጂ እዛ ናይ ጎይትኦም እንዲና ክንኣቱ። እዋ። እቲ ዓመተ ምህረት ንጹር መታን ክኸውን ካብ ወርሒ 9 ጀሚሩ 83 እዋ። እዩ ቀዳማይ ንቀለታ ስብሃቱ እትዎ ኣጽኒዖም ተመሊሶም። ኮድ ቴድሮስ። ኮድ ቴድሮስ። እንደገና ከዓ መሊሻ ወርሒ 12፣ ወርሒ 12 ከዓ ቴድሮስ ሒዝዎ ኣትዩ ኣጽኒዖም እንደገና ብጎዳይፍ ሰንጢቖም ንዓላ እዮም መጺኦም። እዚኣ እውን ኣይጠቐሳን። ጎዳይፍሲ ሰንጢቖም እዮም። ወርሒ 10 እዛ ናይ ወዲ ሕሪቲ ብንጹር ኣምጺእዋ ኣሎ ወርሒ 10። 11 ከዓ ወዲ ሕሪቲ፣ ወዲ ረጋሒት፣ ግርማፅየን። እዚኦም ዘለዋ ከዓኒ እታ ወርሒ 11 ማለት እዩ። ድሕሪ እዛ ናይ ወዲ በርሀ መፅያ ኣላ። ንሕና እዚ 83 እዞም ክልተ ኣስመላሽን ተኸስተን ንስኻ ሰሜን ኢና ከይድና። ሰሜን ናይ ውፍያት ሓለፍቲ፣ ኣነ ናይ ድንበዛን ኣስመላሽ ናይ ካርነሽም ክፍሎም ዝብልዎ ነይሩ። ሳልሳይና ከዓ ናይ ዓዲ ንፋስን ድርፎን ተባሂልና ውፍያትና ኣሎ ነርና። ክልተ ሓለፍትና ከዓ ነይሮም፣ ወዲ ባሊን ዮሃንስ ኪዳነን ሃይለ ፀጋይኒ። ሃይለ ፀጋይ ናይ ሃንደሳ እዩ መምህር ኣብቲ ዓዲ ረሶ ኣብቲ ቦታና ማእከላይ ቦታና። ዮሃንስ ከዓ ናይ ታዕሊም እዩ። እዚኦም ሕጂ ሰሜን ምሳና ከይዶም ነይሮም። ሙሉእ ዓመት ክሳብ ወርሒ 3 ዕለት 5 ኣብ ሰሜናዊ ባሕሪ ኢና ነርና ክልቴና። ዕለት 5 ወርሒ 3 መልእኽቲ ገብረልና ወዲ በርሀ። መልእኽቲ ገይርልና ምፁ ስገሩ ንደቡብ ተባሂልና። እቶም ውፍያት ኣስጊሮምና ማለት እዩ። እዚ ሰታይ ሜስ ዝብልዎ ኣሎ፣ እቲ ፅርግያ ናይ ዓዲ ተክሌዛን ዝወስድ ንኡ ኣስጊሮምና። ብመለዛናይ ጌርና፣ ብግራት ገብሩ ጌርና ተጠዊና። 8 መጋቢት ኣብ መገዲ ነርና። 10 መጋቢት መዕደጋ በፂሕና ናብ ብፆትና ተፀንቢርና። ኣብ ሓደ ክስታይ ኣቲኹም? ኣብ ሓደ ክስታይ ኣቲና መፂና ማለት እዩ። ሕጂ እንታይ ፀኒሕና? ምትእኽኻብ ፀኒሕና ናይ ሰራዊት። ኣብ በዓል መዓያ ኣብቲ ከባቢ ሰራዊት እንዳ 80ን እንዳ 35 ብርጌድን እንታይ ተሓሲቡ እዚ ሰሌ ክብሎ ዝፀንሐ መጥቃዕቲ ብሓይልታት ኣእቲኻ መጥቃዕቲ ክካየድ እዩ ተባሂሉ። ሕጂ ኣይሰለጠን። ምክንያቱ ፀላኢ ኣኼባ ናይ መረብ እያ እዚኣ። እዚኣ ፀላኢ ፈሊጥዋ። ስለ ዝፈለጣ እዚ ገምገም ሰሓርቲ ብምሉኡ ሰራዊት ክስታይ ገይሩሉ። ሕጂ እታ ክስታይቲ ፈሺላ። ዓንፃ ዓንፆ ንማዕፆ ዝበሃል ዘረባ ኣሎ። ሰንዓፈ ኣጥቂዖም እቶም ብፆትና ማለት እዩ። ሽዑ ነቲ ክስታይ ንምድንጋር ብድሕሪ ሕጂ እቲ ናህና ጉጅለ ዝቐውም ማለት ዕለት 16 ወርሒ 3 እታ ጉጅለና እሞ ብዝከኣል እዚ ዝሓለፈ ፈሺሉና ፈሺሉና ኢልና ኣብኡ ጠፅዋ ኣይንብልን ኢና። ንስኹም ከዓ ንፍሉይ ስራሕ ተመዚዝኩም ኣለኹም ኢሉ ንኣርባዕቴና ሰሎሞን ኣብርሃም፣ ተኸስተ ጊላዝጊ፣ ኣስመላሽ ዕቋዝጊ፣ የስኣብ ሰረቐ ኣርባዕቴና ከም ሓንቲ ጉጅለ ኣስመላሽ ሓላፊና ጉጅለ መፅናዕቲ ተባሂልኩም ደቡባዊ ምብራቕ ተባሂልኩም ቆይምኩም ኣለኹም። ካብ ሕጂ ንኔው ትኹም ዝብለኩም መን እዩ? ወዲ በርሀ። ወዲ በርሀ ኣኼባ ገይሩልና። ካብ ሕጂ ንኔው ኣባላትኩም ከዓ ስድራኹም እያ። ከምታ ናይ ቅድሚ ሕጂ ብተወፋይነት ዝሰርሕዋ ዝነበሩ ስድራኹም፣ ስድራኹም እዮም ኣባላትኩም። ኣድላይ እንተኮይኑ ከዓ ሰባት ከዓ ካብ ባዶ ሽዱሽተ ክንበኩም ኢና ኢላ በዚኣ እያ ትጅምር። ስለዚ ንስድራኹም ከዓ ንስኹም ከዓ ሰሜን ስለ ዝፀናሕኩም ዝያዳ ተስፋ ክገብሩ መፂና ኣለና ኢልኩም ርኸብዎም ንበሃል ንዓይኒ ነስመላሽ እዩ። ስድራ ፀዊዕናዮም ንምስታይ ሜስ ኣብኡ ተራኺብና ዳይ ናፍቆትና ኣውፂእና። እሞ ብዝኾነ ድሕሪ ሕጂ ክንመፀኩም ኢና ንገዛ ከምቲ ቅድሚ ሕጂ ንሰርሖ ዝነበርና ክንሰርሕ ክንመፀኩም ኢና ሃንደበት ከይኮነኩም ክንመፀኩም ኢና ኢልና ንስድራ ማይ ገድፍኹም እንድዮም ከም ሰብኩም ደይትጋደሉ ንዓና እኮ ስቕ ኣይኮንኩም ኣብ ቅድሚ ዓይንና ወይ ክትርሸኑ ትኽእሉ ወይ ፀላኢ ክሕዘኩም ይኽእል። ስለዚ ካልእ ዶ ስኢኖም እዮም ቁሩብ ክስታይ ዘይገብሩልኩም ኣይሓልዩልኩም እንድዮም ገለ ኢሎም ስድራ ብዝኾነ እቲ ናይ ወላዲ ነገር እዮም ክስታይ ስድራ ቤታዊ ሓልዮት እዩ። ሓልዮት እዩ። ንሕና ከዓ እዋ እሞ ንሕና እቲ ሃገራዊ ቃልሲ እንድሕር ኣሚንናሉ እሞ መስዋእቲ ከዓ ኣብቲ ናብዚ ኩሉ ሓደ እዩ። ክንእሰር ምዃንና ፈሊጥና ኢና ክስታይ ንገብር ዘለና ተቐቢልናዮ እቲ ሓሳብ። ስለዚ እዚ ከዓ ቅድሚ ሕጂ ክትሰርሕሉ ስለ ዝፀናሕኩም ዝፅግመኩም ኣይኮነን ትሽገሩሉ ኣይኮነን ኢልናዮም ንወለድና። ድሕሪ ሕጂ ድሕሪኡ ቀደስን ክፍለን ካብ ባዶ ሽዱሽተ ንርከቦም ማለት እዩ ከም ተሓጋገዝትና። በዚ ኢልና ኢና ጀሚርና። ወረ ንቐፅል። ፅቡቕ ኣምፂኻዮ እውን እታ ነጥቢ ምስ ኣተኣሳሰር እውን ሕቶ ፀኒሓትኒ እንድያ። ሽዑ ብዛ ናይ ዓላ ዝኸድኩምላ ውፊቲ ቀደስ ናይ ባዶ ሽዱሽተ ምሳኻትኩም እናተረኸበት። ባይዘወይ ተኸታተልቲ ኤኤምኤን፣ ቀደስ ውፊቲ ቀደስ በዓልቲ ቤት እያ ንተኸስተ ጊላዝጊ ባሻይ በርሀ ማለት እዩ። ሕቶይ ክቕፅል፣ ካብ ባዶ ሽዱሽተ ምሳኻትኩም እናተረኸበት ንክፍለ ደብዳቤታት ከተብፅሓሉን መልሲ ድማ ክተምፅኣልኩምን እያ ኸ ተባሂልኩም ዶ? እዚኣ ዘይጠቐስኩማ ፀኒሕኩም። ናብቲ ምልልስ ንሳ ክትመላለስ እሞ ካብ ደብዳቤታት ካብ ናብ ተምፅኣልኩም ተባሂልኩም መስለኒ። እስከ ንሳ ክትገልፅዋ። ሕጂ ክልቲኦም ኣባላት ተዋሂቦምና። ሕጂ እዞም ክልተ ኣባላት ንሕና ኢና ነስርሖም። ከምቲ ዝጥዕም፣ እሶም ከኣ ናይ ቀትሪ ብልጫ ስለ ዘለዎም ንምጽናዕ ዝያዳ ሓገዝቲ ነይሮም። ንሕና ብለይቲ ጥራይ ኢና ንንቀሳቐስ። ምኽንያቱ ዕጡቓት ኢና፣ ብቕሉዕ ስለ ዝዓጠቕና። እሶም ግን ብቐትሪ ስለ ዘጽንዑን መደባት ሂብናዮም ክሰርሑ ስለ ዝኽእሉ፣ ሕጂ እታ ናይ ክፍለ እንታይ እያ ጸገም ኣቐዲመ እውን ኣዕሊለካ፣ ኣይጽሕፍን እዩ፣ ኣየንብብን እዩ። እታ ሽግር እዚኣ እያ። ሕጂ እታ ናይ ቀደስ ዝኾነ መጺኣ ንክፍለ ንብሎ ነገር ጽሒፍና፣ ክፍለ ረኺባ፣ ኣንቢባ፣ ቆጸሮ ድዩ ዝኾነ ነገር ክመጸና ዘለዎ ድዩ ክገብሮ ዘለዎ ድዩ ትነግሮ ነይራ። ዝኾነ እሱ ኸኣ ገለ ዝሓዞ ዝሰነዶ ነገር ከኣ የጽሕፋ፣ ጽሒፍዋ፣ እሳ ኸኣ ሒዛቶ ትመጽእ ነይራ እቲ መልእኽቲ። ኣብዚ ሕጂ እቲ ክስታይ። ተልእኾ ዝነበረ። እቲ ተልእኾ። ተኸታተልትና ክፍለ ክብሎ ዝጸንሐ ባሻይ በርሀ ክልተ ክፍለ ስለ ዝነበሩ፣ ክፍለ ዝብሎ ዘሎ ክፍለ ገብራይ እዩ። ክፍለ ሓምቢር እውን ስለ ዝነበረ ምምስሳል ናይ ታሪክ ከይፍጠር ኢልና ኢና። ሕራይ ናብ ካልእ ሕቶታትና ክንሰግር ኢና። ቅድሚ ስርሒት ኮማንዶ ምፍጻሙ እቲ ስርሒት ብኸመይ ይፈጸም? ብኮማንዶ ዶ ዋላስ እንተላይ ብሓይልታት ዝተሓወሶ ክኸውን ተባሂሉ ኣኼባ ኣብ መረብ ተኻይዱ ነይሩ፣ ወዲ እፍሬም እውን ዝነበሮ። ደሓር ግን እቲ ስርሒት ከምዚ ቀዲምካ ባሻይ በርሀ ዝጠቐስካዮ በቲ ናይ ኮማንዶ ጥራሕ ክካየድ ከም ዘለዎ እውን ተወዲኡ ድሮ መሊስካ ኣለኻ። ናይ ጸሎት ጉጅለ ውፉያት ካልኣይ ዝሕዘኩም መደብ ነይሩ። ንሱ ኸኣ እንታይ እዩ? ናብ ጸሎት ኣብ ትኣትውሉ ግዜ ሃንደበታዊ ጸገም ተባሂሉ ንወለድኹም ከይጋጥም ንወለድኹም ምውዳብ ዝብል ተዋሂብኩም ነይሩ እሞ፣ በዚ መሰረት ሰሎሙን ኮድ ጎይትኦም ንወላዲትካ ወይዘሮ ጽገ፣ ተኸስተ እውን ባሻይ በርሀ ነቦኻ ኣቶ ጊላዝ ግን ንወላዲትካ ወይዘሮ ጽርሃን፣ በዓልቲ ቤትካ ድማ ንቀደስን ወዲብካ። ካልኦት ደቂ ጉጅለኹም እውን ክፍለ ንበዓልቲ ቤቱ ምሕረት ሳህለ ወዲቡ፣ ኣስመላሽ ንኣዲኡ ወይዘሮ ጉዑይ፣ ዮስኣብ ድማ ንወለዱ ወዲቡ። እስከ ክልቴኹም ትምልስዎ፣ ኣብዚ ኣተኪርኩም ኣብቲ ዝነበረ ክብደት ናይቲ ተልእኾ ከመይ ትገልጽዎ? ነንስድራ ቤትካ ንዓኹም ጥራይ ንውልቀ ከይኣክል ስድራ ቤትካ እውን እናወደብካ ዝካየድ ዝነበረ ቃልሲ እሞ፣ እንተተፈሊጥካ እውን ብመሰረቱ እታ ስድራ እያ ክትጸንት እሞ፣ ኣብዚ ዝነበረ ክብደት ታሪኽ እስከ ክትገልጹልና ኣብኡ ተመሊስኩም። ተጋዳላይ ሰሎሙን ፈለማ። ኣብዚ ዝነበረ ከቢድ እንድዩ። ነቲ ከቢድ ግን ከም ፎኩስ ጌርና ርኢና ንወለድና ከማና ክኾኑ ከም ዘለዎም ሓቲትና ኣብ ዝተመለሰልና ኸዓ ወለድና ከምዚ ከጋጥሞም እዩ ምስ በልና፣ ወለድኹም እውን ኤርትራውያን ስለ ዝኾኑ መስዋእቲ ምልከቶም እዩ ዝብል ሓበሬታ ብወልደኪኤል ምስ መጸና፣ እዚ ከም ርዱእ ኮይኑ ንሳቶም ከማና ክስውኡ ምዃኖም፣ ንሕና ከምኦም ኩልና ሓደ ምዃንና ኢና ኣሚንናዮም ንሕና። ቅድሚ እዚ መስርሕ እዚ ግን ናይ ክፍለ ገብራይ ናይ ቀደስን ክምልየ ክዛረባ፣ ክፍለ ገብራይ ለይትን ቀትርን ናይ ኮንትሮባንዳ ምኽንያት እንዳገበረ ወፅን ኣቱን እዩ። ከም ነጋዳይ ኮይኑ። ከም ነጋዳይ ኮይኑ ይኣቱ ነይሩ እዩ። ሕጂ ነዚ ክንገብር ከሎ ብረት ካብ ውሽጢ ከነውፅእ ክነእቱ ብመገዱ ጌርና ነእቱ ነውፅእ ኢና። ኣጋጣሚ ኮይኑ ሓደ ግዜ ብረት ከውፅእ ኣውፂኡ ምስ ወፀ እቲ ብረት ኣብ ገዝኡ ካብቲ ሓደ ናብቲ ሓደ ክገማጥል መውጋእቲ ኣጋጢሞ ነይሩ። ባዕሉ ንነብሱ እግሩ። ስለዚ ክሳብ ከምዚ ዝሰርሐ ክፍለ ከዓ ቀሊል ተራ ኣይነበሮን። ከምዚ ክገልፆ ዝፀንሐ ባሻይ በርሀ ከዓ ክልቲኦም ሓደ ሰብ እዮም፣ ቀደስን ክፍለን። እሱ ለይትን ቀትርን ክኸይድ ፀገም የብሉን። እሳ ከዓ ከተረድኦ ንዕኡ ፀገም የብላን። በዚ እንዳተዋሰቡ ኣበይ እቲ መዓስከር ክንደይ ሎም እንታይ ተቐይሮ እንዳተባህለ እተን ነፅንዓለን እንዳኣትወን እንዳወፃን ነበራ። እዚአን ብደቂቑ እንዳገበሩ ከዓ ለይትን ቀትርን እሱ ዋላ ሰዓት 1 ሰዓት 2 ንዓላ መፀና። መን? ክፍለ ገብራይ። እሱ ኣትዩ ከተማ ታሴራ ኣለዎ፣ ኩሉ መንቀሳቐሲ ኣለዎ። ካልሲ ኢልካ፣ ኮስቲማ ኢልካ፣ ገለ ኢልካ ነዚ ሒዙ እዩ ዝወፅእ ንከተማ። ምኽንያቱ ነዚ ንመሳርሒ ክጠቕሞ ምእንቲ። ስለዚ ጉልባብ እዩ። ጉልባብ እዩ። ዓቢ ታሪኽ እዮም ሰሪሖም እዞም ክልተ ሰባት እዚኦም። ንሕና ከምቲ ክግለጽ ጸንሐ ተሰሪሑ እዩ፣ ወለድና እውን ተሰሪሑ እዩ። ግን ናብዛ ናትካ ነጥቢ ክምለስ ከኣ ንወለድና ንክንውድብ ብዙሕ ኣይተሸገርናን። ፈልጥዎ እዮም። ሓደ ግን ኣብ ኢዶም ኣብ ምስኦም ኮልና ከይንስዋእ እዚ ጸሎት ይገብሩ ነይሮም። ጸሎት ምግባሮም ከኣ ኣታ ደይትኸዱልና፣ ከም ዓለምኩም ደይትጋደሉ ኣለዉ እንዶ ድሕሪኹም ዝተወልዱን ድሕሪኹም ዝዓበዩን ነዚኦም ደይተሰጋግሩሎም እንዳበሉ ከኣ እሶም ከኣ ለበዋታት ወለድና ኣብና ነይሮም። ንሕና ግን ነቲ ሒዝናዮ ዘለና መስመር ዝልቕልቕ ከይብል ምእንቲ በዚ ኸርብ ኣቢልና ነብስናን ወለድናን ሒዝና ነንቀሳቕሶም ነይርና ማለት እዩ። ኣዝዩ ንድሕሪት ዝመልስ ክብደት ናይቲ ታሪኽ እዩ። ኣብኡ ትምሎ እንተሎ ባሻ በርሀ ጽሙቕ ቢልካ፣ ብዘይ ምድግጋም። እዛ ናይ ወለዲ ምውዳብ ዝበልካ እያ። እዋ። ምናልባት ከም መሰል እንታይ ተዋሂብና እዛ ጉጅለ ክትቀውም ከላ፣ ዝኾነ ክተሓጋገዘና ትብልዎ ሰብ ክትውድቡ ትኽእል ኢኹም። ናጽነት ኣለኩም። ዝኾነ ሚስጢር ክዕቅብ ይኽእል እዩ፣ ክሰርሕ ይኽእል እዩ፣ እዚ ተራ ከበርክት ይኽእል እዩ ትብልዎ ክትውድቡ ናጽነት ኣለኩም ኢሉና ወዲ በርሀ። እዋ። ወለድና ግን ሽዕኡ ደይኮኑ ኣቐዲሞም እዮም ተወዲቦም ነይሮም። እታ 78 እታ ጉጅለ ክትቀውም ከላ ሽዑ ሒዞም እዮም ዝሰርሑ ነይሮም። መልእኽቲ ናይ ዝኾነ ሰብ፣ ናይ ጓል ድዩ፣ ናይ ወዲ ድዩ፣ ናይ ካልእ ድዩ፣ ኣብ ገዛ ዘጽንሑልና ዝነበሩ፣ ኣብ ገዛ ዘዕቅቡልና ዝነበሩ፣ ኣብ መጽሔታት ምናልባት ወጅሃላ ገለ እንድሕር ዘይተጠንቂቕና ጸላኢ እንድሕር ወሪዱ ዝዕሽግዎ ዝነበሩ ወለድና ካብ መጀመርያ ውዱባት እዮም። እዋ። ውፉያት እዮም እውን ክንብል ንኽእል። ምኽንያቱ ንውፉይ እንተ ደኣ ኣዕቂብካዮ ሲ፣ እስኻ እውን ንባዕልኻ ውፉይ ኢኻ። ምኽንያቱ እቲ ሚስጢሩ ዓቂብካ ኢኻ ትኸይድ ዘለኻ። ስለዚ ኣብዛ ናይ 84 ዘይኮኑ ተወዲቦም፣ እዋ። ኣቐዲሞም ውዱባት እዮም ስድራ ቤትና ንምባል እየ። ኣዝዩ ከቢድ ታሪኽ እዩ። ተተፈሊጣ ሓንሳብ ምስጢር ወይ ባሻይ በርሀ ተተታሒዝካ ወይ ሰሎሞን ኮድ ጎይትኦም ተተታሒዝካ ኩላ እታ ሰንሰለት ተታሒዛ ኣላ ማለት እዩ። ኣብኡ እቲ ክብደት ናይቲ ታሪኽ ንብሎ ዘለና። ናብ ካልእ ሕቶታትና ምስ ንሰግር ኣጋይሽና፣ ንኣብነት ሰሎሞን ኮድ ጎይትኦም፣ እንዳጋብር መዕቆቢት ውፉያት ኮማንዶ ክትከውን ሓሳብ ዘቕረብካ ንስኻ ኢኻ ሰሚዐ። ሓቂ ድዩ? እወ፣ ሓቂ እንድዩ። ኣነ ጥራሕ ደይኮንኩ ግን ተማይጥና እንታይ ይሓይሽ ተባሂልና ኢና እታ ጉጅለ ዝነበረት። እንታይ ይሓይሽ? ኣንቃሊኣ ግን ባዕልኻ ኢኻ ሰሚዐ። እወ፣ ኣንቃሊኣ ኣነ እንድየ። እዋ። ሕጂ እዚኦም ከኣ ብኸመይ እንታይ ደኣ ከመይ ተመሪጹ ተባሂልና፣ ሓደ ብሕትው ክትብለልና፣ ጸላኢ እውን ካብኣ ስግር ኢሉ ስለ ዝመጽእ፣ ስቕ ኢሉ እውን ስለ ዝሓልፍ ኣብ ተረተር ልዕሌና ነበረ፣ ብኸምዚ ኢና ተመሪጻ እሳ ሕጂ። መበገሲና ኣብ ገዛና ኮይንና ክንተሓዝን ኣብ ቤተክርስትያን ክንተሓዝን ነንበይኑ ስለ ዝኾነ፣ ኣብኡ ኮይንና ጉዳይና ክንገብር ተባሂላ። በዚኣ ምኽንያት እዚኣ ሕጂ እሳ ተመሪጻ። ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ፣ ዕላልና እናቐጸለ እዩ። ኣብቲ ናይ ኮማንዶ ስርሒት ቀይሕ 18 ደቃይቕ ልሉይ ኣበርክቶ ካብ ዝነበሩ ኢና ንሎሚ እውን ኣጋይሽ ቀሪብና ዘለና። ተኸስተ ጊላዝጊ ኮድ ባሻይ በርሀ፣ ከምኡ ድማ ተጋዳላይ ሰሎሙን ኮድ ጎይትኦም። ናብ ዝቕጽል ሕቶታትና ንሰግር ኣለና። ሰሎሙን፣ ዋላ ናባኻ ክምለስ፣ እንዳጋብር ቤተክርስትያን ኣጽራይታን ተሓዚት መፍትሕን ዝነበረት ወይዘሮ ጉዐይ ኣዲኡ ንወዲ ጉጅለኹም ዝነበረ ኣስመላሽ እያ ነይራ። እዛ ቤተክርስትያን እንዳጋብርን ኣብ ወርሒ ሓደ ግዜ ጥራይ ስለ ዝቕደሰላ ጽንዕቲ መዕቆቢት ክትከውን ትኽእል እያ ኢልኩም ሓጺኹማ። እስከ ኩነታት ብዛዕባ ነዛ ቤተክርስትያን እንዳጋብር ተጽርያን ትኸፍታን ዝነበረት ወይዘሮ ጉዐይ ከተዕልሉና። እቲ ናተን ኣበርክቶ እውን ክዝከር ስለ ዘለዎ፣ እቲ ናይ ሓፈሻዊ ሓፋሽ ህዝቢ ኤርትራ በብወገኑ ናብቲ ቃልሲ ንምህጣር ዝገብሮ ዝነበረ ሰውራዊ ኣበርክቶ እውን ክትንከፍ ስለ ዘለዎ፣ ኣብቲ ናይ ሓፋሽ ህዝብና ኣበርክቶ። ተኸታተልትና ወይዘሮ ጉዐይ ኣብታ ቀይሕ 18 ደቃይቕ፣ ተኸታቲልኩም ኣንቢብኩማ እንተለኹም እታ መጽሓፍ፣ ኣብታ ቤተክርስትያን እንዳጋብር መፍትሕ ንሓደ ውፉይ እንዳረከበቶ ተሳኢላ ዘላ ውፍይቲ ኣዴና እያ። ባዕሎም ክዕልሉና እዮም፣ ናብኦም ክመልሰኩም። ዋላ እስከ ሽፍቲ ክገብር፣ ባሻይ በርሀ ናባኻ ክትቅድም። ሕራይ፣ ጽቡቕ። እታ መፍትሕ፣ ኣደይ ንግስቲ ሰይተቦይ ሃይለ ንጉር እያ ትሕዛ። እዋ። ኣደይ ጉዐይ ግን ንጻማ ክኾነኒ ክኹስትሮ። ኣጽራይታ ነይራ። ከጽርያሲ ንጻማ ክኾነኒ ሃብኒ ትብላ ነደይ ንግስቲ። ሕጂ ነዛ ኣጋጣሚ እዚኣ ክንጥቀመላ ንሕና ኢና ከምኡ ጌርና ማለት እዩ። ሕጂ ኣደይ ጉዐይ እታ መፍትሕ ምስ ሓዘታ ክፍለ ኣስርሓያ ተባሂሉ መልእኽቲ ወሃብ። እዋ። ኣስርሒዋ ማለት እዩ፣ ቅዳሕ ተገይራትላ እታ መፍትሕ። ኣደይ ጉዐይ ወርሒ ወርሒ ከይዳ ተጽርያ። ምኽንያቱ መፍትሕ ኣብ ኢድና ሒዝና ኣለና፣ ድሮ ስርሒልና መጺኡ ኣሎ ክፍለ። ቅዳሕ ሒዝኩም እዮም? ቅዳሕ ሒዝና ኣለና። ብዘይካ ጋብር ካልእ መዓልቲ ክንኣትዎ ንኽእል ኢና ንመጽናዕቲ። ጋብር ግን ትቕደሰላ ኣብ ወርሒ ስለ ዝኾነት ኣይንኣትዋን ኢና ማለት እዩ። እዋ። ሕጂ ምናልባት ምስኣ ምስዛ ናይ ኮማንዶ ምድንጋር ከይትፈጥር ድሒራ እዛ ናይ ኣደይ ጉዐይ ትመጽእ፣ እዛ ሓሳባት ትመጽእ፣ ዋላ ኣብቲ ናይ ካልእ ስራሕ ደኣ ጠቒምና እምበር፣ ኣብዚ ናይ ኮማንዶ እታ ናይ ገዛና ጥራይ እታ ታርጌት። እቲ ምእታው እቲ ናይ መጽናዕቲ ኣብ ዝኾነ ገዛ ኣቲና ነጽንዕ ነርና። እንዳ ሰሎሞን እቶ ነይሩ፣ እንዳ ኣስመላሽ እቶ ነይሩ። እታ ስራሕ ግን እታ ናይ ኮማንዶ ትብል ቀይሕ 18 ደቃይቕ ግን ምስኣ ምትሕሓዝ ከይህልዋ ቁሩብ ክስታይ ምድንጋር ከይትፈጥር። ሰሎሞን ኣብታ ነጥቢ። ኣብዛ ነጥቢ ክንኣቱ እንድሕር ኮይና ኣስመላሽ ሓያል እዩ። ወዳ ነደይ ጉዒ። ነደይ ጉዒ ወዳ ቢንያም ኮድኔል እዩ። እዋ። እዚ ሰብዚ ነዲኡ ይኹን ነዴታትና ይኹን ንኩሉ መእመን እዩ። ኣብ ስራሕ ሓያል ሰብ እዩ። ሕጂ ነዚ ኩሉ ፍጻሜታት ንክፍጸም ከኣ ዓቢ ታራ ነይርዎ። ሕጂ ነዛ ክብላ ዝጸንሐ ባሻይ በርሀ ምስታ ናይ ቅያ 18 ደቂቕ ኣይተኣሳሰርን እያ። ድሕሪ ዝተፈጸመ እዩ እዚ ስራሕ እዚ። እዚ ምስ ቅያ 18 ደቂቕ ዝተኣሳሰር ኣብ ገዛና እንዳ ኣቢ ዕዋዝጊ ኣብቲ ንመላለሶ እዞም ሰባት ሒዘዮም ነበርኩ ዝብለካ ዘለኹ። እዋ፣ ኣቐዲምካ። እወ፣ ኣቐዲምና ነበርና። ሕጂ እታ ቤተክርስትያን ኣይንፈልጣን ኢና። ድሕሪኡ ግን ከምዚ ዝብሎ ዘሎ ምድጋሙ ጽቡቕ ስለ ዘይኮነ፣ ብኸምዚኣ ተፈጢራ እዛ ገዛ። እዚኣ ኸኣ ጽቡቕ ዝኾነ በርክቶ ሂባሃና፣ ንብዙሓት ሰባት ከኣ ሰሪሕናላ ማለት እዩ። ኣገዳሲት ቦታ እያ ነይራ እውን ኣብቲ ዳሕራይ ክትገብርዎ ዝነበርኩም መጽናዕቲ። ኣገዳሲ፣ ብኻብኣ ኢና ንብገስ ነይርና። እዋ። ናባኻ ተመሊሰ ተኸስተ ጊላዝጊ ባሻይ በርሀ፣ ንስኻ ንወይዘሮ ጉዐይ ዋላ እኳ ኣብቲ ናይ ዳሕራይ ታሪኽ እንተኾነ ምትእስሳሩ ምስቲ ቀዳማይ ታሪኽ ስለ ዘለዎ ንግለጾ። ንስኻ ንወይዘሮ ጉዐይ ተሓዚት መፍትሕ ቤተ ክርስቲያን ዳጋብር ኣብቲ መጀመርታ ንስኻ ኢኻ ምስ ወደን ኣስመላሽ ረኺብኩመን። እንታይ ኢኹም ኢልኩም ኣእሚንኩመን? ምናልባት ሓፋሽ ህዝብና ኣምጽእ ኢልካ ክትጉስጉሶ ወይ ከተእምኖ ቁሩብ ግዜ ይወስድ ይኸውን እዩ እሞ፣ እንታይ ኢልኩመን ፈለማ? ኣብ ልበን ዘይጸንሐ ሓሳብ እውን ክኸውን ይኽእል። መፍትሕኽን ክትባና ኢኽን ንግዚኡ ክንድቅሰሉ ደሊና ምስ በልኩመን፣ እንታይ ግብረ መልሲ ሂበናኹም ወይዘሮ ጉዐይ ኣብቲ እዋን እቲ ምስ ኣስመላሽ ኮይንኩም? እወ፣ ዝኾነ እታ ጉዳይ ከምዚ ክብለካ ዝጸንሐ ሰሎሞን፣ ኣስመላሽ ኩሉ እዩ። ኩሉ እዩ። ውፉይ እዩ። ከምዚ ዝብለካ ዘሎ የእምን እዩ። ብዝኾነ ግን ነደይ ጉዐይ እዚ ከቢድ ነገር ኣይኮነን። ኣብ ኣደይ ጉዐይ ክንወስዶ እቲ መፍትሕ ዘጸግም ነገር የብሉን። ምኽንያቱ ኣዴና እያ፣ ኩሉ እያ፣ ዝበልናያ እያ ትገብር ኣደይ ጉዐይ። ምኽንያቱ ኣስመላሽ ግድን ክኣቱ ኣለዎ ማለት ኣይኮነን ኣብ ገዛ። ኣነ ንመጽናዕቲ እንድሕር መጽየ፣ ኣነ ጥራይ ከም ኣደ ክትቅበለኒ ዘጸግማ ነገር የለን ኣደይ ጉዐይ። እዋ። ኣብ ኣደይ ጽገ ከይደ እውን ከምኡ ብተመሳሳሊ ክትቅበለኒ ትኽእል። ምኽንያቱ ኣዲኡ ንጎይትኦ። ሓደ ኣዲኡ ንጎይትኦ። ኣብ ገዛና እውን ሰሎሞን ከይዱ ከምኡ ክገብር ዘጸግሞ ነገር የለን። ምናልባት ራብዓይና የልተኣብ ሰረቐ ኣብ ላዕላይ ጸሎት እዩ። ላዕላይ ጸሎት ከኣ መዓስከር ስለ ዝኾነ ናቱ ካብ ክስታይ ወጻኢ እያ። መዓስከር ክትብል መዓስከር ናይ ደርግ። ናይ ደርግ፣ እወ፣ እወ። መዓስከር ናይ ደርግ እያ። ስለዚ ኣብኡ ዋላ ሓንቲ ነገር ክትገብር ኣይትኽእልን እያ። ክትዕቆብ ዶ፣ ዝኾነ ነገር ክትገብር ዶ፣ እወ። እዚ ኣብ ሓሳብ ኣይኣቱን እዩ። ናይ ኣደይ ጉዐይ ግን እቲ ግብረ መልሲ ዘጸግም ነገር ኣይኮነን። ካብ ኣደይ ንግስቲ ከምዛ ክብላ ዝጸናሕኩ ኣቐዲመ ኣምጽእያ፣ ኣምጺእኪ ከኣ ንክፍለ ሃብያ ተባሂላ። ኣስመላሽ ወዳ እዩ ከምኡ ኢልዋ። ኣነ ኣይኮንኩን ከምኡ ኢለያ። ኣስመላሽ ወዳ ሂብዋ። ደሊናያ ስለ ዘለና ንስራሕ ኢልዋ። ስራሕ ከኣ እንታይ ከም ንሰርሕ ከኣ ስለ ትፈልጥ ንክፍለ ሂባቶ። ክፍለ ከኣ ኣስሪሑ ኣምጺእዋ እታ መፍትሕ። ኣብ ኢድና ሒዝና ከኣ ኣብ ድላይና መዓልቲ ንጥቀመላ ነይርና እታ ገዛ ማለት እዩ። ኣብቲ እዋን። ድሕርታ ናይ ኮማንዶ። ተኸታተልትና፣ ንታሪኽ ምትእስሳር ክጥዕም እየ ናይ ክልቲኡ ገጻት እዚኣ ናይ ወይዘሮ ጉዐይ እውን ድሕርቲ ናይቲ ኮማንዳዊ ስርሒት እያ ነይራ፣ ግን ምትእስሳር እውን ስለ ዘለዎ እቲ ታሪኽ እየ ዘምጽኦ ዘለኹ። ሕጂ እውን ካብዛ ዝኽሪ እዚኣ ከይወጻና ንክልቲኦም እዞም ኣጋይሽና ንዝኽሪ ብድሕሪት ትመልስ ምስታ ፍጻመ ክሓቶም እየ። ዋላ ሰለ ናባኻ ክምለስ። ሓደ ግዜ ንስኻ ሰሎሙን ኮድ ጎይትኦም፣ ከምኡ ድማ ተኸስተ ጊላዝጊ ባሻይ በርሀ፣ ወደን ንወይዘሮ ጉዐይ ኣስመላሽ ኣብታ ቤተ ክርስቲያን እንዳጋብር ተዓቒብኩም ከለኹም ሃንደበት ማዕጾ ተኳሕኲሕኩም እስከ እታ ፍጻመ ከም ዘላ ተዕልሉን። እንታይ ተሰሚዑኩም ሽዑ? ዋላ ተጋዳላይ ሰብ ከም ዘላ እታ ናይ ሽዑ ስምዒት። ጽቡቕ። ንሕና ምስ ብረትና ኢና ነርና ኮፍ ኢልና። ኮፍ ኢልና ሓዲርና። ሕጂ ባርኣያ ዝተባህለ ሓደ ፈላሲ ወዲ ተዓዲ መጺ ነዛ መፍትሕ እንዳለ ጣዕ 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 ኣቢሉ ምስ ከፈታ፣ ኣነ ኣብታ ጫፍ ስለ ዝነበርኩ ሕዝ ኣቢለዮ። በስመ ኣብ ወወልድ ወመንፈስ ቅዱስ ኢሉ ገጹ ከምዚ ከምዚ ኢሉ፣ ኢሉ ሓንሳእ ኮፍ ኣቢልናዮ። ሽዑ ዋላ ሓንቲ ተዛረብናያን። ድሒርና ጸኒሕና፣ ክፈልጠና ደልናዮ፣ ወፈልጠኩም ደቀይ እንዲኹም። እምበኣር ነዛ ጉዳይ እዚኣ በጀካኻ ዝፈልጥን ዝርእን ስለ ዘየለ፣ ነዚኣ ምስ ትዛረብ ምቕታል ኣይኮነን። ትኽ ኢልና ሳሕልና ንወስደካ። ኣብኡ ኸኣ ፍርዲ ኸኣ ትፈልጦ ኢኻ። ስለዚ እዛ ቃል እዚኣ ከይተውጽእ ኢልና ኣላሳሊጥና ዝነበረና ገለገለ ሂብና ነዚ ሰብ እዚ ፋኒናዮ። ንሱ ከኣ ደሓን እንታይ ክረክብ ደኣ ነዚ ኣጆኹም ጥራሕ ኢልና ተፋንዩ። ሽዑ ግን ተናዚዙ እዩ። በስመ ኣብ ኢሉ ኩሉ እቲ ነገር እስታይ ገይሩ እዩ። እታ ስምዒት ዕሙቋ ባሻይ በርሀ ፍልይቲ ተዘዝታ ዝፈጠረትልኩም ስምዒት እያ ነይራ። ቁሩብ ሸፈፍ ትብልዋ ኣለኹም። ዕሙቋ እታ ነጥቢ። እታ ዝበላ እንድያ እታ ምኽፋት ኣብ ኢዱ መፍትሕ ስለ ዝጸንሐቶ እዩ ከፊትዋ። ሕጂ ሰሎሞን ኣብ ኣፍ ደገ ስለ ዝጸንሐ ስሒቡ እትይዎ በስመ ኣብ ወወልድ ወመንፈስ ቅዱስ ኢሉ እዩ ሰንቢዱ እዩ ብልክዕ። ምኽንያቱ ሰብ ክንጸንሖ በየናይ ኣቢሉ እሞ ክሓስቦ እዩ። እታ ገዛ ግን ኣብ ወርሒ ሓንሳብ እያ ትኽፈት ነይራ። ሽዑ ግን ሃንደበት እዩ ኣባ። ሃንደበት ኣብ ካልእ እዋን እዩ መጺኡ። እዋ። ኣብ ካልእ እዋን እዩ መጺኡ። በስመ ኣብ ወወልድ ወመንፈስ ቅዱስ ኢሉ ኣንቀጥቂጥዎ እዩ። ዋላ ንኸነርግኦ እውን ነዊሕ ክሳይ ወሲዱ። ምኽንያቱ ከለልየና እውን ኣይከኣለን። ጸላም እዩ፣ መብራህቲ ይብሉን እቲ ቤተ ክርስቲያን። ኣብ ጸላም ኢና ኮፍ ኢልና። ድሕሪኡ ግን ምስ ኣለለየና እንታይ ነገሩ፣ እንታይ ክብል ኢሉ ናይ ብሓቂ ሰንቢዱ። ሕጂ እንታይ ደኣ ኣብዚ ብዘይ መግቢ ደኣ ኣብዚ ኮፍ ኢልኩም? ካብ ስድራ ዶ መግቢ ከምጻልኩም? እንታይ ነገር ኢሉ? ጋብር ምግበና ኣሎ ኢልና ኢና ንሕና ኸዓ። ጋብር ምግበና ኣሎ፣ ጸገም የለን ብዛዕባ መግቢ። ከምዛ ክብላ ዝጸንሐ ጥራይ በርኣያ እዛ ዝረኣኻያ ዝኾነ ነገር ንዝኾነ ንዝቐረበ ንዝረሓቐ ንዝፈተኻዮ ንዝጸላእካዮ እዛ ሓበሬታ እዚኣ ናብ ጸላኢ ከይትበጽሕ። ምኽንያቱ ንድሕነት ህይወትካ ንዓኻ እውን ብዓቢኡ ጸላኢ እውን ዝኾነ ሓበሬታ ክረክብ ስለ ዘይብሉ እዚኣ በቃ ከምዛ ኣባልና ኮንካ ኣለኻ። ኣባልና ኮንካ ኣለኻ። ኣብዛ ሰዓት እዚኣ ኣባልና እታ ሚስጢር እውን ምሳና ሒዝካያ ኣለኻ። ተጠንቂቕካ ክስታይ ትነብር ኢልናዮ። ምስጢር ኣይሰለኾትን ድሕሪኡ። ኣይሰለኾትን። ኣይሰለኾትን። ኣብ ርእሲኣ ሕጂ በየን ኣቲኹም ዝብል ሕቶ ሓቲትና እዩ። በየን ደኣ እዚ ደኣ በየን መፍትሕ ምሳኹም የለን። ንስኹም ኣቕሽቲ ኮንኩምን በየን ኣቲኹም ከመይ ጌርኩም በዚ ደኣ በየን ብሰማይ ኢልናዮ ጥራሕ። ኣቲኹማ። ሰማይ ኢልና መሊስና። ክትዕጸ እያ ከይዳ። እዞም ሃንደበት ዝኣተኹም ኣባቴ ሽዑ ኣባ ኣርኣያ ማለት እዩ። እወ። ኣብዚ ሕጂ እዋን ብህይወት ይህልዉ ዶ? የለዉ። ኣይ የለውን ብህይወት ኣብዚ እዋን እዚ ዓሪፎም እዮም። ቅድሚ ክንደይ ዓመት ኣቢሎም ካብዛ ዓለም ብሞት ሓሊፎም ኣለዉ? ካብ 10 ንላዕሊ ቢሉ ኸውን እዮም። ክኸውን። እወ፣ 10 ንላዕሊ ከምኡታት ክኸውን። እስከ ናብቲ ናይ ሽዑ ዝነበረ ውፉይ ሓርበኛዊ መንፈስ ናይቲ ኣብኡ ዝነበረኩም እዋናት ናትኩምን ናይ ኩሉ ሓፋሽ ህዝቢ ኤርትራን እስከ ብዕምቆት ናብቲ ረስነት እናተመለስኩ ነዕልዎ እምባ ተኸታተልትና። እንታይ እዩ ናይቲ ህዝቢ ጽንዓት፣ ምስጢራውነት? እስከ ኣቲና ከነዕልል፣ ዋላ ባሻይ በርሀ። ምስጢር እዩ ነቲ ስራሕ ዘካይዶ ነይሩ። ምስጢር በብዝኸዶ እንተዝዘርቕ እቲ ተልእኾ ናይ ምተዓወተን እሞ ኣብቲ ናይ ሓፋሽ ህዝብና ተወፋይነት፣ ምስጢራውነት፣ ጽንዓት ኣተኲርና እስከ ነዕልል። ጽቡቕ። ብዝኾነ ምስቲ ሕቶታትካ ዝኸይድ ኣብ ናይ ስድራና ጥራይ እንዲና ጸኒሕና። እዋ። ንሕና ግን ሰብ ኢና፣ ክንንቀሳቐስ ከለና ሰብ ክርእየና፣ ሰብ ክገጥመና ግድን እዩ። እዋ። ስለዚ እቲ ምስጢር ብልክዕ እዩ ተዓቂቡ ነይሩ። ዋላ ቀዲሞም እውን ንፈልጡና እዮም፣ ዋላ ገጽና እቲ ዘይፈለጡና ብስራሕ ንንቀሳቐስ ተጋደልቲ ምዃንና እዚ ዝጠፍኦ ሰብ የለን። እዋ። ምኽንያቱ ተሸፋፊንና ስለ ንኣቱ፣ ግን እቲ ዝረኸበካ ሰብ ዋላ ሓንቲ ክብለካ ኣይክእልን። ዋላ ሓንቲ ክብል ኣይክእልን፣ ምስጢር እውን ከውፅእ ኣይክእልን። ስለዚ እቲ ሓፋሽ ህዝቢ ኣካልና እዩ ነይሩ። እሱ ስለ ዝፀንዐ፣ እሱ ምስጢር ስለ ዝዓቀበ ኢና ከዓ ንሕና ክንሰርሕ ክኢልና እምበር መናፍስቲ ኣይኮናን። ከይተረኣና፣ ከይተሰማዕና ንኸደሉ መገዲ የለን። ስለዚ እቲ ህዝብና ዓቢ ተራ ነይርዎ እዩ። ኣብ ምዕዋት ናይዚ ምስጢራዊ ስራሕ፣ ኣብ ምዕዋት ናይቲ ሃገራዊ ቃልሲ ዓቢ ግደ ነይርዎ እዩ ህዝብና። ኣዝዩ ጽቡቕ ነገር። እወ። ተጋዳላይ ሰሎሞን። ከምዚ ክገልጾ ዝጸንሐ እንድዩ፣ ብዘይ ህዝቢ፣ ብዘይ እቲ ኣብኡ ዝነበረ ሓፋሽ ዝኾነ ክትሰርሕ ከም ዘይትኽእል ርዱእ እንድዩ። እወ። ሕጂ እዚ ህዝቢ እዚ ልዕሌኻ ሓሊፉ እዩ ዝጸንሓካ። ንቑሕ እዩ፣ ውዱብ እዩ። ኣብዚ ክንብሎ ዝጸናሕና ገዛ ምስ ተዓቖብና ሲ ሚኒስትራ ጸባብ ነይራ። ኣደይ ጉዑይ ሓደ ግዜ ንሕና ኢና ንውድበን፣ ለይቲ ክንንቀሳቐስ ንኽእል ኢና። ኣደይ ጉዑይ ሓደ ግዜ መጺኣ ቀለብና ኣምጺኣልና ናብኡ። እዋ። ቦታ ኣር ተመሲላ፣ ሰይቲ ክፍለ ገብራይ ከምኡ ኣምጺኣ። ክልተ ሰለስተ ግዜ ኣምጺኣ ንኣደይ ከምኡ ወሰን ስለ ዝኾነ ገዝአን። እዘን ኣንስቲ እዚአን ሕጂ ሰብ ሪአን ኣሎ ብኡ ክኸዳ ከለዋ። ኣደይ ከምኡ ኣይትኣርንያ ሕጂ ብመሰረቱ ናብ ከምኡ ኣይትዋፈርን እያ። ግን ነዚ ሰብ ከይፈለጣ ክተርፍ ኣይክእልን። እቲ ህዝቢ ግን እንታይ እዩ? ናትካ ሓጹር እዩ። ናትካ እዩ ኩሉ። ብደይ እዚ ህዝቢ እዚ ከዓ ዝኾነ ክትገብር ኣይትኽእልን ኢኻ። ዋላ ኣብቲ እዋን እቲ እዚ ክንሰርሓሉ ዝወዓልና ገለ ከይፈለጠና ዝተረፈ ሰብሲ ኣይህሉን ኣይትብልን ኢኻ። ገለ ገለ እንዳ ኣቶ ጊላዝጊ ክንሓድር ከለና፣ ክንውዕል ክንሓድር ከለና፣ ኣደይ ጽርሃ ከይዳ ናብኦን እያ እኽሊ ትኣሪ። ሕጂ ኣዲኡ ንባሻይ በርሀ ማለት? ኣዲኡ ንባሻይ በርሀ። እዋ። እዚ ክትገብር ከላ፣ እንድሕር ቁሩብ ክሳይ ስክልወንሲ ክፈልጣ ክእላ እየን። ዋላ እኳ ብንጹሩ ሳይ ክኾን ኣይክእልን እምበር፣ እቲ ህዝቢ እቲ ናይ ብሓቂ ህዝቢ እዩ። ህዝቢ ናይ ዓተመናስ ካብኡ ንላዕሊ ዝኩሉ ሰሰሪሕካ ናብኡ ትኣቱ ከለኻ ዘይፈልጥ ኣይኮነን። ምጽእ ኢሉ ክሕስወልካ እንድሕር ክኢሉ እንታይ ኢኻ ትገብር? ዋላ ሓንቲ መዓልቲ ክትስጉም ኣይትኽእልን ኢኻ። ስለዚ ተራ ህዝቢ ከቢድ ከም ዝነበረ፣ ብሓላፍነት ከም ዘሰከምካዮ፣ ከየሰከምካዮ ከላስ ባዕሉ ዝስከም ህዝቢ እዩ ነይሩና። ጽቡቕ። ተኸታተልቲ ኤርትርያን ሜድያ ኔትወርክ፣ ከምዚ ትከታተልዎ ዘለኹም ሓደ ረዚን ፍጻመ ናይ ታሪኽ ኢና ነዕልል ዘለና። ኣብ 1984 ኣብ ወርሓት ጉንበት ናይ ዝተፈጸመ ብርቃዊ መጥቃዕቲ ኣብ ሓደ ቅጽበታዊ ግዜ 18 ቅያ ደቃይቕ ማለት እዩ፣ 33 ነፈርቲ ጸላኢ ናብ ሓሙሽቲ ዝቐየረ ስርሒት ካብቶም ልሉይ ኣበርክቶኦም ዝገበሩ ኣጋይሽ ኢና ሎሚ ዓዲምና ነዘራርቦም ዘለና። እዚ ከምዚ ዓይነት ታሪኽ ዝሰርሐ ህዝቢ ኤርትራ ብዘይ ምንም ሓገዝ እዩ ኣንጻር ኩሎም ርእሰ ሓያላን እናገጠመ፣ ምስኡ ዘሎ ፊት ንፊት ዝገጥሞ ሓይሊ ድማ ኣብ ቀርኒ ኣፍሪቃ ብጸሊም ሰራዊት ዝፍለጥ ዝሓየለ ሰራዊት ኢትዮጵያ እናመከተን ርእሰ ሓያላን ድማ ተደሚርዎ ብዓዲ ብግዳም፣ ብስሙር መሳርዕ ስለ ዝመከተ እዩ እዚ ህዝቢ ኣብ መወዳእትኡ ብዝተናውሐ ቃልሲ ናጽነቱ ኣረጋጊጹ እሞ፣ እዚ ኢልና ናብቲ ዋና ዛዕባና መልሰኩም ኣለኹ። ሕጂ እውን ናብ ኣጋይሸይ ተኸታተልትና፣ ባሻይ በርሀ ናብ ትምልሳ፣ ሰሌ እውን ናብ ትምላኣ ሕጂ እውን ክንሰግር። ነታ ኮማንዶ ንኤርፖርት ዝኣትውላ መስለኺት ቅድሚ እታ ፍጻመ ውሕስነታ ንምርግጋጽ ንውሑዳት ኮማንዶ መሪሕኩም ኣቲኹም ነይርኩም። እስከ ብዛዕባ እዛ ፍጻመ እዚኣ ገለ ክትብሉና። ጽቡቕቲ። ባሻይ በርሀ። ጽቡቕ። ሕጂ ናብኣ ከእትወካ እንድየ። መጀመርያ እቲ መደብ ምስ ተዋህበና ኣብ ሰሙን ክልተ ግዜ፣ ብጠማምዖን ብዝግብን እንዳኸድና ኢና ከድና ብኣካል ነረጋግጻ ነይርና፣ እዞም ኣርባዕተ ሰብ ማለት እዩ። ከምዚ ሕጂ ብዘመናዊ ግዜ ቸክ ኣፕ ንብሎ እዩ። እዋ። ቀጻሊ ሲ ኮለላ ትገብሩ? ኮለላ ንገብረላ ነይርና ማለት እዩ። ዕለት 25 ወርሒ 4፣ ኖ፣ ኖ፣ እወ፣ ጽቡቕ ኣለኹ። ዕለት 25 ወርሒ 4 ኣጽዋር ካብ እንዳ ወዲ ፍስሓ ኣንደርግራውንድ፣ ካብኡ ወዲ ፍስሓ ኣውጽእ ተባሂሉ ኣውጺእወን። ትሽዓተ ካላሽን። ወዲ ፍስሓ ጸሎት ማለት ድዩ? ኖ፣ ኖ፣ ዓላ። ሃብተ ፍስሓ። ሃብተ ፍስሓ። ሃብተ ፍስሓ። ሃብተ ፍስሓ ዝወልደ። በዓልቲ ቤቱ ኸኣ ጽገረዳ፣ ቀሺ ገረመስቀል። እዚኦም ውፉያት እዮም። ናህና ጥራይ ዘይኮነስ ናይ ምሉእ ውድብ ውፉያት እዮም። ሃብተ ፍስሓ። እንዳ ሃብተ ፍስሓ። ደይስልችዎም፣ ብመግቢ ድዩ ብኻልእ ድዩ ደይስልችዎም ስድራ ቤት እዮም። እዚኦም ልሉያት እዮም። ሕሉፍ ሓሊፉ እቲ ውድብ ኣብ ዳሕረዋይ እዋን፣ ምኽንያቱ ቁጠባ ሰንከልከል ስለ ዝበሉ፣ እዋ። እንዳ ካልእ እተዉ፣ ከይተእትውዎም ዝብል ዘረባ እውን መጺኡ። ምኽንያቱ በቲ ውድብ። በቲ ውድብ እውን። እዋ። ምኽንያቱ ተሃስዮም፣ ተጎዲኦም። ስለዚ እዘን ኣጽዋር እዚአን ትሽዓተ ካላሽን ምስ ሰለስተ ካዝንአን ቅያር፣ ሰለስተ ኣርፒጂ፣ ትሽዓተ ቦምባ ማለት እዩ፣ ናይ ኣርፒጂ ምስ ሓሸውኡ፣ 21 ቦምባ ኤፍ1፣ 1500 ጠያይት፣ እዚአን ሒዙ ወዲ ፍስሓ እንዳ በይ ሃይለ ፍቓዱ እዋ። ኣብኡ ሒዝካየን ኪድ ተባሂሉ፣ ንሕና ኸኣ ወዲ ሕሪቲ፣ ወዲ ረጋሒት፣ መን ሽሙ? እዚ ወዲ ርሻን፣ ምሕረተኣብ ቦኽረ። ደሓን በስማቶም ክንጽውዖም፣ ምሕረተኣብ ቦኽረ፣ መብራህቱ ገብረሂወት፣ ኣርኣያ ሓድጉ። ሓድጉ። ሓድጉ ገብረኣብ። እዋ። ሓድጉ ገብረኣብ። ነዚኦም ሒዝናዮም፣ ኣርባዕቴና ንሕና ኸኣ ኣባላቶም ጉጅለ፣ ነዘን ኣጽዋር እዚአን ክፍለ ጸዊዕናዮ ማለት እዩ። ንክፍለ ጸዊዕናዮ፣ መሪሕና፣ ተታሒዝና ኣቲና ማለት እዩ። እዘን ኣጽዋር እዚአን ግን ቦታ የዳለናለን ጸኒሕና። እዋ። ንስራሕ ክጠቕማና ተባሂሉ ወዲ በረ ዝሃበና መደብ እየ። እንታይ ንገብር? ከምዚ ክብለካ ዝጸንሐ ክፍለ ገብራይ ኮንትሮባንድ ስለ ዝሰርሕ፣ መሕብኢ ቦታ ዝኾኖ ንእዲ ዝበሃል ኣሎ ብገጠር፣ ኣብ ህድሞ። ኣብታ ንእዲ ሕጂ ከፋት ኣላታ ብጎኒ። ንምንታይ እያ ትጥቀመላ? መሓሳት መዛን ምስ ኣጣል ከይጣበዋ ኣብኡ ዳጒንካየን ትሓድር። ሕጂ እዘን ኣጽዋር እዚአን ሃንደበት ስለ ዝኾና ንክፍለ ኣረዲእና፣ እሞ ኣብዚኣ ሓብአን ኢና። ድሕሪኡ ኸኣ ዝገበርና ንገብር። ሕጂ ግን ከመይ ኢና ክንገብር ገለ ኢልና ነቶም ኮማንዶ ብገለ ከዊልናዮም፣ ምኽንያቱ ምስኦም ክረኣዩ ስለ ዘይብሎም፣ እዋ። ናብ በይ ገብራይ ጸዊዕና፣ ኣቦኡ ንክፍለ ማለት እዩ። ፊልጶስ፣ በዓልቲ ቤቱ፣ ነዚኦም ኣእሚንና ኣእቲናየን ኣብታ ክስታይ ማለት እዩ፣ እዛ ዝብለካ ዘሎ መዳጎኒ። እወ፣ መዳጎኒ። ኣብኣ ኣእቲናየን፣ መንደቕ ነዲቕና፣ ጭቃን ዒባን ክስታይ ጌርና ለሚጽና፣ ብዝኾነ ክትመሳሰል ኣለዋ። ጽባሕ ድሕሪ ጽባሕ ምስ ነቐጸት፣ ንዕኡ ክመስል እቲ ሕብሪ፣ ኖራ ድዩ ካልእ ድዩ፣ በቲ ዝለኸይዎ ነቲ ገዛ ኣለካ እንድዩ መሬት ድዩ ገለ ክገብሩለን ኣሎ። ፍልይ ንኸይብል። ፍልይ ንኸይብል ተባሂላ ተገይራ። ኣቦይ ገብራይ ከኣ ሞራል ሂብና ተባቢዕና፣ ደሓን ክንወስደን ኢና እዚአን ቀልጢፍና። ንብረት እዩ፣ ኣጽዋር ምዃኑ ይነገርናየን። ብዝኾነ ግን እዚ ናይ ስራሕ ክስታይ እዩ ገለ ኢልና ነቦይ ገብራይ ክፍለ ግን ኣዳዕዲኡ እዩ ዝፈልጥ። ድሕሪ ሽዑ ንገዛና ኢና ንኸይድ። እዋ። ከባቢ ወጋሕታ ኮይኑ፣ ንገዛና ከድና ማለት እዩ። እሱ ከምኡን ክንገብር ስለ ዝነውሓና እቲ ግዜ፣ ገዛና ቀደስ ተቐቢላና። በዓልቲ ቤትካ? በዓልቲ ቤተይ፣ ኣርባዕቴና ንሕናን ሰለስቲኦም ንሶም ተዘሪርና ኣብኡ ደቂስና ማለት እዩ። ብዛ ሰለስተ ብኣርባዕተ መረባዕቲ እያ እታ ገዛና ማለት እዩ። ኣብኡ ውዒልና ተዓጺና ኢና ውዒልና ኣብኡ። ዝኾነ እቲ መግቢ ኣቐዲማ ወጋሕታ እትያቶ፣ ሻሂ ድዩ ካሊኡ ድዩ ኣብኡ እትያቶ ማለት እዩ። ንምሸቱ ኣቦይ ብረቱ ኣብኡ ስለ ዝነበረ፣ ኣብ ገዛ ኣብቲ መረባዓት ስለ ዝነበረት፣ ንኸውፅኣ ተዓመቱ ኢልናዮም፣ ንወዲ ሪሻ፣ ንወዲ ረጋሒት፣ መን ሽሙ? ኣርኣያ ወዲ ሕሪቲ። ዕጡቕ ናይ ደርጊ ነይሩ ኣቦኻ? ዕጡቕ ናይ ደርጊ ነይሩ። ተኸታተልትና፣ ኣቦኡ ንባሻይ በርሀ ዕጡቕ ናይ ደርጊ፣ እንዳ ኣብዮታዊ ሰራዊት ተባሂሉ እሙን ገዛይ፣ ብኣንጻሩ ከኣ ውድብ ናይ ህዝባዊ ግንባር። እዚ እቲ ትሪክ ጸወታ ናይ ህዝባዊ ግንባር ዘሕብነካ ኣወዳድባ። ናብ ባሻይ በርሀ መሊሰኩም ተኸታተልትና። ድሕሪኡ ተሸፊኖም ማለት እዩ። ዝተሸፈኑ፣ ኣቦይ ብረቱ ኣውፂእዋ እታ ሰደፍ ከይወፀት ኮላ ወዲ ሕሪቲ ተቐሊዑ። ተቐሊዑ ሰንቢዱ ሽዑ ተሸቑሪሩ። እንታይ ደኣ እየ ዝርኢ ዘለኹ ብሎ ንእስመላሽ። ስዉእ ኣስመላሽ። እንታይ ርኢኻ? እንታይ ደኣ ሰደፍ ዕጡቕ ድዩ ሰብኣይ? እንታይ ኣእተወካ? ተሸፈን ምሽ ተባሂልካ? ተባሂልካ ዘይትገብር ኢልዎ። ሕጂ ኣስደሚምዎ። ኣበይና ኣቲና ኢሉ እዩ። ደንፅዎ። ኣብ ምንታይ እዮም ኣእትዮምኒ? እንታይ እዩ? ኢሉ ንዕኡ ከቢድዎ። ስድራ ቤትና ምዃኖም እውን ዝፈልጦ ነገር የብሉን። እንዳ ውድብ ከም ዝኣተወ ክግምት ይኽእል እዩ። ውድባት እዮም ክብል ይኽእል እዩ። ስድራ ቤትና ምዃኖም፣ ዓድና ምዃኑ ግን ኣፍልጦ ኣለዎ ይብል። ኣዝዩ ዘገርም ታሪኽ እዩ። ተኸታተልቲ ኤርትርያን ሜድያ ኔትወርክ፣ ከምዚ ትከታተልዎ ዘለኹም፣ እቲ ቃልሲ ብደገ ብውሽጢ ስጡም መሳርዕ ተዘይህልዎ ናብ ዓወት ኣይምበጽሐን ኢልና ነርና ኣቐዲምና። ከምዚ ዝጠቐሶ ሓፋሽ ህዝቢ ኤርትራ፣ ብፍላይ ከባቢታት ጸሎት፣ ዓላ፣ ጋዴን፣ ኩሉ እቲ ከባቢ ዝነበረ ማለት እዩ፣ ዝገብሮ ዝነበረ በብኩርናዕ ናይቲ ቃልሲ ኣዝዩ ፍሉይ ተራ እዩ። ናይ ፍስሃ ሃብተ እውን፣ ሃብተ ፍስሃ እውን ክብሉኒ ጸኒሖም ኣቐዲሞም። ናይ ሃብተ ፍስሃ ከይረሳዕናያ ምስኣ ተኣሳሲራ ትኸይድ ታሪኽ እንታይ ኣላ? ኣብ በለስቶ እታ ናይ ዓላ ኣብታ ዝተኻየደት ቅዲ ሑጻ ኣብ ገዛ ናይዚ ክጥቀስ ዝጸንሐ ናይ ሃብተ ፍስሃ ኣብ ገዝኡ እያ ተኻይዳ እታ ቅዲ ሑጻ። ምናልባት ብዝርዝር ከመይ ነይሩ ኣብ ጸኒሕና ናይ ነምጽኦ ሕቶታት ክምልስዎ እዮም። ሕጂ እዚ ኢለ ናብ ተጋዳላይ ሰሎሙን ዝውሰኽ ነጥብታት እንተሎ እሞ ክውስኽ እዩ፣ ናብ ካልእ ሕቶታትና ክንሰግር። ሰሌ። ዝውሰኽ ኣሎኒ፣ ዝውሰኽ ከኣ የለን። ንሱ ምኽንያቱ ገሊጽዎ እንድዩ። ኣብኡ ግን ኣብዛ ስርሒታት እዚኣ ነዚኣ ምስ ተወደአት፣ ኣብኣ ታርጌት ምስ ተገብረ ከምዚ ክብሎ ዝጸንሐ፣ ብጥማምዖን ብዓዲ ሓወሻ ብዝግብ ጌርካን ክልቲኡ ክጽናዕ ኣለዎ ስለ ዝተባህለ ኣብ ሰሙን ክልተ ግዜ እንዳተመላለስና፣ ሎሚ ኣነ ባሻይ በርሀን እንድሕር ከይድና፣ ጽባሕ ከኣ ቢንያምን የሳብ እንዳኸዱ፣ ወተሃደራት ካበይ ናበይ ሰጊሮም፣ ኣብ ከም ቀደሞም ድዮም፣ ብረት ተወሲኹ ዶ ኣይተወሰኸን ዶ፣ ነዚ ንምጽናዕ ነዘን መዓልታት እዚአን ሰሙን ክልተ ግዜ እንዳገበርና ቀጻሊ ንኸይድ ነርና። ሕጂ ነዚ ክንከይድ ከለና ብዙሕ ሰብ እዩ ዝረኽበና። እዚ ህዝቢ እዚ ግን ንዓና ከቃልዕ ኢሉ ወይ ድማ ንገለ ክገብር ኢሉ ሓሲቡ ይፈልጥ። ምኽንያቱ ናቱ እዩ። ናቱ ስለ ዝኾነ ሽዑ እዩ ተረዲእዎ። ቃልሲ ናቱ ምዃኑ፣ ባዕሉ ስዋእ ምዃኑ ሽዑ እዩ ዝፈልጥ ነይሩ እዚ ህዝቢ እዚ። ህዝብና ኣባና ዝነበሮ እምነት ኣብዚ ሃገር እዚ ካብ ቀደም ሒዙ ስለ ዝኾነ ዘሰክፈና ኣይነበረን። ነዚ መጽናዕቲ እዚ ግን ከምዚ ክብለኩም ዝጸንሐ ኣብ ሰሙን ክልተ ግዜ እናተመላለስና ከምዚ ኣእዳውና ኢና ኣጽኒዕናዮ፣ ፈሊጥናዮ። ነዚ ስለ ዘጽናዕና ኸኣ ንኽንኣቱ ከለና ዋላ ሓንቲ ከጸግመና ከም ዘይክእል፣ ምናልባሽ እቲ ሪኳላታ ምስ በተኽና ከጋጥመና ዝኽእል ኩነታት እዩ ዘሰክፈካ እምበር፣ ነቲ መንገዲ ኩሉ ጸጺናዮ ስለ ዝነበርና ጸገም ኣይነበረናን፣ ጸገም ከኣ ኣየጋጠመናን። ኮማንዶና ናብ ኤርፖርት ዝኣትውላ መንገዲ ኢኹም ብቐጻሊ ተጽንዑ ነይርኩም ምስ ጉጅለኹም። እወ። እታ ተጽንዕዋ ዝነበርኩም መንገዲ ኮማንዶና ዝኣትውላ ካበይ ናበይ ተዘርጊሑ ዝነበረ መስመራት መንገዲ እያ? እስከ ንጹር ክኾን ንተኸታተልትና። ካብ በለስቶ እንዳ ወዲ ፍስሓ ተበጊስካ ዓላ ማለት እዩ። ዓላ ንትረዲሺ ስታይሜስ ንምውዓል ንምሕዳር ኢልና ተበጊስና ማለት እዩ። ኣብኡ በጺሕና። ኣብኡ ውዒልና ሓዲርና። ካብኣ ተበጊስና ኸኣ ብጥማምዖ ዝነበረት መንገዲ ጌርና ንዓዲ ሓዊሻ ተጸጊዕና፣ ጸግዒ ጸግዒ ጌርና ናበይ ኣቲና ኸኣ ንጸሎት እንዳ ጊላዝጋ ኣቲና። እንዳ ኣቦኡ ንባሻይ በርሀ ማለት እዩ። ኣብኡ ኣቲና ውዒልና ሓዲርና። ካብኡ ውዒልና ምስ ሓደርና ንተርግእ ክንብገስ ኣብኡ ዘጋጠመ እቲ ደቀቕቲ ደቀቕቲ ኣሎ። ካብ እንዳ ጊላዝጊ ንደቡብ ገጽና ተበጊስና ሸቖት ዝበሃል ቦታ ኣሎ። ሸቖት በጺሕና፣ ናይ ኩሉ ሰብ ጸገም ስለ ዝነበረ ኣብቲ እዋንቲ ናይ ቀልቀል ምሻን ገለመንታት ስለ ዝነበረ ሸቖት ምስ በጻሕና ኢሳያስ ቀልጢፉ ካብ 2 ደቂቕ ስሪኹም ፈቲሕኹም ተበገሱ፣ ቀልጥፉ ኢሉ። ኢሳያስ እዩ ደበግሰና። ኢሳያስ ክትብል፣ ምሕረተኣብ ገብረ፣ ምሕረተኣብ ገብረ። ኮድ ኢሳያስ። እወ። ማለት እዩ። እሱ ጠርናፊያ ነታ ጉጅለ ዳኣተወት። እወ። ኣብዚኣ ተበጊስና በዚ ክብለካ ዝጸንሑ ብዓምሳት ዝበሃል ቦታ ብኡ ጌርና ወጺና ንኩርባ እምበይቶ ንየማን ተጸጊዕና፣ እንተፈንጠራ ንየማን ገዲፍና ኢና ንኣቱ ዘለና። ኣብዛ ናይ ክጸንሑና ዝተባህለት፣ እንታይ ሽሙ? እዛ ዲጋ ነይራ፣ ዲጋ መርሓኖ ትበሃል። ኣብኣ ንክጸንሑና ምስ ተጸበና፣ ኣብኣ ምስ በጻሕና፣ ናቶም ናይ ቦታ ምግጋይ ድዩ፣ ናህና ናይ ቦታ ምግጋይ ድዩ ስለ ዘይጸንሑና፣ ኣብኡ እዩ እቲ ምቅያራት ዝመጽእ ዘሎ። በዓል ኣስመላሽ። በዓል ኣስመላሽን ተኪኤን፣ እወ። ኣብኡ ምቅያራት ምስ መጸ፣ መቸም ኢሳያስን ወድሕሪትን ጉጅም ጉጅም ተባሂሎም፣ እሶም እዮም እቶም ጠርነፍቲ ነይሮም። ሕጂ እታ ምቅያር ክንምለስ ኣለና ዝብል ሓሳብ እውን ነይሩ። 50 ጉጅለ ኮይና እክብ ኢልና፣ ከምዚኣ ኣለዎ እሞ እንታይ ተኾነ ሓይሽ ተባሂሉ፣ እታ ስራሕ ትፍጸም እያ፣ ብኸመይ ንፍጽማ ግን ደሓን ጽንሑ ኢሉ ኢሳያስ፣ ክልቲኦም ትርኽብ ኣቢሎም፣ ቅያር ተኪኤን ቅያር ኣስመላሽን ጎይትኦም ኩሒልኒ ክትኣትዉ ኢኹም። ንዓኻ ማለት እዩ ጎይትኦም። እወ፣ ክትኣትዉ ኢኹም። እዚኦም ካልኦት ግን ሰለስቲኹም ወዲ ብርሃነን ባሻ በርሀን ክፍለ ገብራይን ግን ካብዚኣ ክትምለሱ ኢኹም። እዚኦም ሕማቕ ተሰሚዕዎም፣ ዋላ ንሕና ከማን ክንምለስ ኣይሓስብና ነርና። ሕማቕ ተሰሚዕዎም፣ ንሕና ስለምንታይ ዲና ንኣቱ? ንሕናስ እንታይ ደኣ ካብኦም ደትርፍ ኣለና? ላላ፣ ንስኹም ከዓ ትገብሮ ጉዳይ ኣሎ፣ መደብ ኣለኩም። ንስኹም ጥራሕ በዛ ዝተባሃልኩማ ከይዱ ተባሂሎም፣ እዚኦም ተመሊሶም፣ ንሕና ቀጺልና። ኣብታ ስርሒት ቀጺልኩም? ኣብታ ስርሒት ኣብ ቀጺልና። ኤርፖርት ምቅጻል 33 ነፈርቲ። ቀጺልና። ብዙሕ ናይ ውረድ ደይብ ነይርዎ እዩ እዚ። እዚ ውረድ ደይብ እዚ እንታይ ነይርዎ? ጽርግያ ስለ ዝነበረ፣ ኣብታ ቢንቶ ጽርግያ እውን ስለ ዝነበራ፣ ድሓትራ ስለ ዝነበራ፣ ኢሳያስን ድሕሪትን ከይዶም ኣጽኒዖም ነታ ቢንቶ ሪኦም፣ ብሪጋ ዘይኮነ ሕጂ ብመስርዕ ኣብ ሰለስተ ተኸፊልና፣ ሓደ ሰብ ክመስል ከም ሓሙሽተ ሰብ ተኸፊልና፣ ሰጊርና ነዛ ጽርግያ እዚኣ፣ ኣብታ ሓንቲ ጽርግያ ናይዛ ታይሹ ምስ በጻሕና፣ ኣብ ግብጃ ድወዓላ ኣምሓራ ነይረን፣ ሲኤን ሕጂ ዋዕዋዕ እንዳለ ሓሊፈን፣ ኣብታ ቢንቶ ነይራ፣ ኣብ በጢላ ኩላ ሰብ ሓሊፋተን፣ ንዓ ምስ ኣተዋ፣ ሕጂ ኣነ ናበይ እየ ድምለስ? ንድሕሪት ሓንቲ ብርኽ ዝበለት ጉጀት ነይራ፣ ንስኻ ኣብዚኣ ኢኻ ትጸንሕ። ኣብዚኣ ዝኾነ ነገር እንተመጽያ፣ ሕጂ እቲ ተኹሲ ክጅመር ስለ ዝኾነ፣ ንተኹሲ ኣይትሰከፍ። ምስ ተጀመረ፣ ዝኾነ ጸላኢ መጺኡካ ክትወጸሉ ትኽእል ኩነታት ጌርካ ጥራሕ ከም ሽጣራኻ። ተደየለ ግን ኣብዚኣ ድመጸካ ስለ ዘይብልካ፣ እንተመጺኦም ኣብዚኣ ክንመጸካ። ኣብዚኣ ሕጂ በዓል ኩሒልን ወዲ ዓማርን ኸዓ ካባና ፍንትት ኢሎም ካባይ ናይ 10 ሜትሮ ኸውን፣ 10 ሜትሮ ዝያዳ ትኸውን። እዋ። ካብ ተፈንቲቶም ከዓ እሶም ካብታ ተሪፓላታት ተሰጊዖም ከዓ ንሓለዋ ተሪፎም። መን መን? ወዲ ህድኣት ኩሒል። ኩሒልን ወዲ ዓማርን። ሚካኤለ ስለ ዝበልካ፣ እዋ። ወዲ ዓማር። ጽቡቕ፣ እዋ። ፍጹም እዩ ሽሙ። እዋ። እዚኦም ካብኣ ተሪፎም፣ እቶም ካልኦት ኣትዉ። ኣነ ሕጂ መንገዲ እታ ዝፈልጣ ኣብኡ ዝጽበ ኣለኹ። ኣትዮም እንታይ ይገብሩ፣ ስጋዕ እሶም ክስታይ ዝገብሩ ግን ነብሰይ ከምዚ እዩ ዝገብር ዘሎ። ጥራ ማዕረግ። እንታይ እዮም ዝገብሩ ሕጂ? እዋ። እንታይ እየ ክሰምዕ ኢለ ከምዚ ዝገብር። መንደቓላ ንእሽተይ ናይ ሓሰር ኣብኣ ጽግዕ ኢለ። ሕጂ እንድሕር መጺኡ ጸላኢ ቡምባ ጥራሕ እየ ክገብር። ሰለስተ ቡምባ ኣለዋኒ፣ ካላሽን ኣላኒ። እዛ ቡምባ ጌርካ ተኩስካስ ከም ዝመጽእ ጸላኢ ከም ዝፈለጦም ንክፈልጡ ኣለዎም። ናተይ ከዓ እንተሓረ ከይደ፣ ጽቡቕ እንተዘይ ከይደ ከዓ ክጸንሖም እየ ከምዚኣ ነይራ እታ መደብ ናይ መእተዊት። ሕጂ ምስ ኣተዉ ድሕሪ ዝተወሰነ ግዜ ተኹሲ ምስ ሰማዕኩ ግን ነብሰይ ፍትሕ ኢሉ። ከም ጽቡቕ፣ ጽቡቕ፣ ብጣዕሚ ጽቡቕ። ኣብኡ ኣትዮም ተኹሲ ምስ ተጀመረ ካልእ ህይወት ተሰሚዕኒ። ኣብ ነጥብኻ ኣእቲኻና ኣለኻ ናብታ መጥቃዕቲ ብወገንካ እውን ተጋዳላይ ሰሎሞን ኮድ ጎይትኦም። ድሕሪኡ ዝቐጸለ ርሱን መጥቃዕትታት እንታይ ይመስል? ኣብ ውሽጢ 33 ነፈርቲ ኲናት ዘቃጸለ ስርሒት ደሓር ክንቅጽላ ኢና ኣብ ቀጻሊ ማለት እዩ። ቀንዲ ተልእኾኻ ናትካ እውን ብድሕሪት ብኩሊት ናይ ዝመጽእ ሓይሊ ምልክት ንክትገብር ብተኹሲ ድዩ ብካልእ ይመስለኒ። ኣብ ቀጻሊ ትምልሶ ንሱ። ኣብዛ ነጥቢ እዚኣ ባሻይ በርሀ እንታይ ትምልእ? ኣብኡ በጺሕኻ ኣብቲ ዝብጻሕ ምስ ኣብጻሕካዮም ኮማንዶና ክትተርፍ ኢኻ ኣይክትኣቱን ኢኻ ናብዛ ስርሒት ምስ ተባሃልካ እንታይ ተሰሚዕካ? መጓዓዝትኻ ጎይትኦም ሰሎሙን ክትኣቱ ኢኻ ተባሂሉ ኣትዩ ኣሎ። ንስኻ እንታይ ተሰሚዕካ? ኣይትኣቱን ኢኻ ተባሂልካ ምስታ ስምዒት ናይ ሽዑ። ሕጂ ንዓ ቅድሚ ምግላጸይ ዝሰገርናዮ ኣሎ። እንታይ እቲ ዝሰገርናዮ ሕጂ? ዕለት 25 ወርሒ 4 እዋ። እቲናዮም ንበዓል ወዲ ሕሪቲ ኣብ ገዛና ተኣቒቦም እንደገና ምሸት ከባቢ ኤርፖርት ኣብጺሕናዮም። ሕጂ እታ መደብ እንታይ ነይራ? ክንምለስ ከለና ኣብ ጥማማዑ በዓል ወዲ በርሀ ክጸንሑና እያ እታ መደብ። እዋ፣ እሳ ሰሌ ጓይና እምበር እታ መስርሕ ከጓትታ እያ ሓሲበ። እቲ ክትመላለስዎ ዝነበርኩም ቦታታት ሲ እንታይ እንታይ እዩ ቅድሚ እቲ ስርሒት ነይራ? በዓል ወዲ ኤፍሬም ከዓ ገልጸልካ ገና ዘይገለጽናዮ ኣሎ። ሕጂ ተመሊስና ብሰላም ከም ተመለስና ተራኺብና ማለት እዩ። ተሓጒሱ ወዲ በርሀ ተመሊስና ማለት እዩ። ድሕሪኡ ዕለት 10 ወርሒ 5 ኣኼባ ጽዋዕና ወዲ በርሀ። ዓንደ ብርሃን በርሀ። ዓንደ ብርሃን በርሀ። ኣርባዕቴና እቶም ኣባላት እታ ጉጅለ ኣለና። ወዲ በርሀ፣ ኣፍሮ፣ ወዲ ኤፍሬም፣ ስብሓት ኤፍሬም ንእከብ ማለት እዩ። ተኣኪብና ብዛዕባ እታ ገዛ መዕቆቢ ናይዞም ኮማንዶ እቲ መጽናዕቲ ብጽፉፍ ተወዲኡ ኣሎ። ብኣኹም ጥራይ ዘይኮነስ ብኻልእ እውን ተጸኒዑ ኣሎ። ኣብ መወዳእታ በጺሑ ኣሎ። ስለዚ እንዳመን ገዛ እንተገበርና ትሓይሽ ተባሂላ ዕለት 10 መግለጺ ተገይሩልና ማለት እዩ። ድሕሪኡ እቲ ሓያል ጎንን ድኹም ጎንን ናይቲ ገዛውትና ኩሉ ገምጊምና፣ ብዝያዳ ጎይትኦም እታ ርእይቶ ዝሃበላ እታ ናይ ገዛና እውን ክልተ ብልጫ ስለ ዘለዋ፣ በዓልቲ ቤተይ ቀደስ በቲ ኣብቲ መጽናዕቲ ኣላ፣ ኣብ ርእሲኡ ውፍይቲ እያ፣ መግቢ ክትሰርሓልና እውን ስለ ትኽእል ተባሂሉ፣ ኣቦይ ከዓ በቲ ሓፋሽ ውድባት እዩ፣ እቲ ከዓ ዕጡቕ ናይ ጸላኢ እዩ። እዚ ብልጫ እዚ ወሰን እዩ ከዓ እቲ ገዛ ናብ በጊላዝጊ በዚ ተባሂሉ ሰሚሮምሉ ማለት እዩ። በዓል ወዲ ኤፍሬም እውን ሰሚሮምሉ። ድሕሪ እዚ ወዲ በርሀ እንታይ ይብለና? ድሕሪ እቲ ኣኼባ ማለት እዩ። ኣኼባና ወዲእና ርሓሰና ኢልና ወፂና ኢና። ድሕሪኡ እሞ ንቐደስ ክትፅውዕዋ ኹም። ምኽንያቱ ንመግቢ ክትዳሎ መታን ዕለት ክንነግራ ክትፅውዕዋ ኹም፣ ጋዴን ክትፅውዕዋ ኹም ንበሃል። ዕለት 15 ወርሒ 5 ትመፀና ማለት እዩ። ኣብ ጋዴን መፅያና ዕለት 19 ክንኣቱ ኢና። ኣጋይሽ ሒዝና ክንመፀኪ ኢና። መግቢ ተዳልዩ ክትፀንሒ ንብላ ማለት እዩ። ንቐደስ ነጊርናያ ማለት እዩ። መግቢ ከዓ ፎኪስ መግቢ። ምክንያቱ እንጀራ ዘይኮነሲ ፓስታ ወዲ ፓስታ ክኸውን ኣለዎ። ንቐልቀል ከይንሽገር መታ ፓስታ ክኸውን ኣለዎ ተባሂሉ። ገርወይና ከዓ ትቕርቢ ከዓ ንሽንቲ ትኸውን ተባሂላ ተነጊርዋ መልእኽቲ ሒዛ ከይዳ ማለት እዩ። ሕጂ እዛ ናብ ቅዲ ሕፃ ክንመፅእ ዕለት 18 ወርሒ 5 እያ እታ ናይ ቅዲ ሕፃ ክስታይ ነይራ። ዓመተ ምህረት ማስ? 84። ሰሎሞን ተሳቲፍዋ ድዩ ተሳተፋን ደሓን ክገልፃ ክእል እዩ። ግን ብዝኾነ በዓል ወዲ ኤፍሬም ዘለዎ፣ ሓለፍቲ ዘለዎ፣ እቶም ክኣትዉ ዝግብኦም ኩሎም ሓደ ብሓደ በዓል ኢሳያስ እዮም ኣዳልዮማ። ደኺሞምሉ እዮም። ነዊሕ ደኺሞምሉ እዮም። ሰብ ዝበሃል ዝኾነ ነገር ኣብቲ ከባቢ ኣይቀርብን። ምክንያቱ ሓለዋ ክግበረሎ ከይረአ እቲ ምስጢር ተባሂሉ። ድሕሪ ግን ሓደ ብሓደ እቶም ዘጥቅዑ ሪኦም እዮም። መግለፂ እናተገብረሎም እዚአን ሚግ 21፣ ሚግ 23፣ ኣንቶኖቭ ጀት፣ ኣጋንእን ነዳድን ዘለዎ እዚ ብምሉኡ ብንፁር ተገሊፁሎም እዩ። ብቅዲ ሕፃ ኩሉ ተነፂሩ እዩ ማለት እዩ። ድሕሪኡ ሽዑ ንምሸቱ ኢና ንብገስ። ሕጂ ዕለት 18 ወርሒ 5 ኢና ንብገስ ካብ እንዳ ሃብተ ፍስሓ። ካብ ዓላ። ካብ ዓላ፣ ካብ በለስቶ ንብገስ። ምስ ታይሜስ ሓዲርና ኣብኡ ኸዓ ንውዕል። ኣብኡ ሕጂ ሓያል ስራሕ ነይሩ። እንታይ እቲ ስራሕ ነይሩ? ቀጠልያ ክዳውንቲ፣ ወተሃደራዊ ክዳን ተዳልዩ እዩ። ጅንስ ከኣ ካብ ባዶ 9 ከኣ ንነፍሲ ወከፎም ነቶም ኮማንዶ ተዳልዩሎም እዩ። ቁልፊ ተገዚኡ መጺኡ፣ ኮንጎ ተገዚኡ መጺኡ። ዕጥቆም እውን ብጨርቂ ከዳልዉ ውዒሎም እዮም። ቀዲዶም ብጨርቂ ከክልተ ካዝና ማለት እዩ ከዳልዉ ውዒሎም እዮም። ሓባሪ ጥይት እውን ክፈልዩ ውዒሎም እዮም። ሙሉእ መዓልቲ ኣብ ስራሕ እዮም ውዒሎም እቶም ተጋደልቲ። ሕጂ እዚኦም 14 እዮም። እቶም ክኣትዉ ዝግብኦም 14 እዮም። እቶም ክልተ ኸዓ ኣጽኒዖም ምሸት ክጽንበሩ ተባህለ ኣብታ ዲጋ ናይ መርሓኖ። ተኪኤን ኣስመላሽን ኸዓ እትዋት እዮም ኣብቲ ክስታይ ማለት ኣብቲ መደብ። ኩሎም ግን 16። 16 ንክኾኑ እዩ እቲ ዕላማ። ንሕና ኸዓ ሰሎሙን ኣብርሃም ወልደገርግሽ፣ ተኸስተ ጊላዝጊ ወልደስላሴ፣ ተኪኤ ብርሃነ፣ የማነ ህድኣት ኩሒል ማለት እዩ፣ ክፍለ ገብራይ፣ ክፍለ ሕጂ ኣባና ኣይኣቱን እዩ። ምኽንያቱ ምስጢራዊ እዩ፣ ገና ቁልዕ ስለ ዘይኮነ። ከም ዝኣቱ ወዲ በርሀ ጥራይ ዝፈልጥ እምበር ካልእ ዝፈልጦ የለን። ስለዚ እታ መደብ ንነፍሲ ወከፎም እንታይ ከጥቅዑ ምዃኖም ይንገሮም። ናና መደብ ናይዞም ሓሙሽተ ሰባት ግን ካብ ገዛና ምስ በጻሕና ምሸት ምስ ጸልመተ ንኤርፖርት ምስ ከድና ኣብታ ቦታ ዲጋ ምስ በጻሕና ንዕኦም ኣእቲና ብሰላም ኣትዮም ኣለዉ ንኽንብል ዳይረክተር ናይ ዓዲ ሃከፋ ጉብጣን ኣዛዚ ናይታ ካልኣይቲ ቦጦሎኒ ናይ ኮማንዶ ንበዓል ራያ ሒዙ ኣብኡ ከም ዝጸንሓና ተነጊሩና እዩ። ብሰላም ኣትዮም ትብል መልእኽቲ እዚኣ ኣገዳሲት እያ። መኮንን ጉብጣን እዩ፣ ጉብጣን ዝበልካዮ። ጉብጣን መኮንን ኣገዳሲት እያ። ስለዚ ነዚኦም ክትነግርዎም ኢኹም ተባሂልና ኢና። እዞም ሓሙሽተ ሰባት ካብኣ ክንምለስ ምዃንና ተነጊሩና ማለት እዩ። ስለዚ እቲኦም ምስ ጠፍኡ ግን ዝኾነ ምኽንያት ክትዕ ነይሩ፣ ሓያል ክትዕ። ክሳብ እቲ ክትዕ መወዳእታ እውን ነይርና ኢና ንሕና። እቶም ኣይተመለስናን። ምኽንያቱ እቲ ሕቶ ኣይተመለሰን። እቶም ገለ ኣባላት ሕጂ ስክፍታ ፈጢሮም። ምኽንያቱ እዞም ሰባት እዚኦም እዚ ከዲዖም እንተኾኑ ኸ? ዝኾነ ነገር ጸላኢ ሒዝዎም እንተኾነ ኸ? ስለዚ ብሓደጋ ክንኣቱ ክንምለስ ኣለና ዝብል ርእይቶ ነይሩ። ኢሳያስን ወዲ ሕሪትን ግን ጸቒጦምላ። ምኽንያቱ ኣባላተይ ይፈልጦም እየ። ኢሳያስ ኣባላቱ እዮም። ሽዱሽተ ኣባላት እዮም። ኢሳያስ ዘሎ እታ ጉጅለ መጽናዕቲ ማለት እዩ። የለውን ሕጂ ብህይወት ተሰዊኦም እዮም። ኣባላተይ ይፈልጦም እዮም። ተደናጊሮም እንተዘይኮይኖም ዝኾነ ነገር ስራሕና ዝዕንቅፍ ነገር ከም ዘይገብሩ ይተኣማመን እየ። ስለዚ ንተኪኤን ኣስመላሽን ማለት እዩ። እዋ፣ ንተኪኤን ኣስመላሽ። ውድብ ከዓ ላዕለዋይ ኣካል ፖለቲካዊ ቤት ጽሕፈት ዝኣክል ወዲ ኤፍሬም ኣፋኒና ክትስውኡ ምዃንኩም፣ ታሪኽ ክትሰርሑ ምዃንኩም ኢሉ ገሊጹልና ከብቅዕሲ ካብዚ ክንምለስ ናይ ብሓቂ ግቡእ ኣይኮነን። ስለዚ ከምታ ተባህልና ነዲድና ነፈርቲ ከዓ ከነንድደን ኢና፣ ክንልክዐን ኢና። ስለዚ ክንኣቱ ኢና ኢሎም ጸቒጦምላ። በዛ መገዲ እዚኣ ኸዓ እዛ ጎይትኦም ዝቐጸላ ንሕና ተመሊስና ማለት እዩ። እዚኦም መተካእታ ኣትዮም ሰለሞንን ኩሒልን ኣነ ወዲ ብርሃን ተኪኤል ብርሃንን ክፍለ ገብራይን ኸዓ ተመሊስና። ግን ዋላ ናብኦም እውን ክንበጽሕ ዕድል ኣይሃበን። ትኽስታይ ቅልጡፍ እዩ ነይሩ። እቲ 18 ደቓይቕ ሲ ብልክዕ ኣብቲ ጎልጎል ናይ መርሓኖ ከለና ካብታ ዲጋ ብዙሕ ከይከድና በቃ ከምዚ ሆየ ሆየ ካሜራ ተዝነብረና መቸም ናይ ብሓቂ እንታይ እሞ ክትብል ኢኻ? ክስነድ ነይርዎ ክሰኣል ነይርዎ እንዲኻ ትብል። ኣብ ሕጂ ኮንካ ኢኻ እምበር ሽዑ ከምኡ ይረኣየካን። ስለዚ ከይበጻሕና ከለና ድሮ ገሊኦም ዘርጠብጠብ ኢሎም ቀጺሎም ድሮ ከማን ኣርኪቦምና ማለት እዩ። ናብ በዓል ጉብጣን ከድና። ወዲ ኤፍሬም ከ ኣበይ ነይሩ ከዓ ወርዕዝ ዝብልዎ በሪኽ ቦታ ናይ እምበይቶን ናይ ዓዲ ሕደሮምን ኣብኡ ነይሩ መልእኽቲ ይቕበል ማለት እዩ። ካብ በዓል ወዲ በርሀ ገለ ካብ ናብ ማለት እዩ። እወ፣ ካብ ናብ፣ እወ። በዓል ወዲ በርሀ ከዓ ብጥማምዖ ኮይኖም ከዓ ከቢድ ብረት ይድርብዩ ማለት እዩ። ነቲ ኣንፈት ናይቲ መጥቃዕቲ ክስታይ ንምግባር። ስለዚ እዚ ተኸፋፊሉ እዞም ክልተ ኣባላት ጉጅለና ኣስመላሽ ዕቑባዝግን የስኣብ ሰረቐን ከዓ ሓድጉ ወልደሃንስ ኣባል ናብታ ጉጅለ ዝበልናካ ኣብታ ጉጅለ መጽናዕቲ ዘይኮነስ ናይ ቅድም እታ ጉጅለ ክትቀውም ከላ ዝነበረ ከዓኒ ምስኦም ነይሩ ማለት እዩ። በዓል ወዲ ፋግር እንዳ ከቢድ ብረት እዚኦም ዝነበርዎ ከም ዝመስል ተኽስታይ። ኣዝዩ ንዕምቆት ዝወስደካ ፍጻመ ታሪኽ እዩ። ኩልኹም ኣጋይሽና ኣዝዩ ዝተናኽፍ ንሰራውር ውሽጥኻ እውን ዘንቀሳቕስ እዩ ታሪኽ እዚ። ግዜና እውን እናኸደ እዩ። ምናልባት ሰሌ ኮት ጎይቶም ትምላእ ኣላትካ ድያ ኣብዚኣ? ኣብዚኣ ንእሽተይ ትምላእ ኣላ። ናብ መዛዘሚ ክንከይድ። ጽቡቕ። እንታይ እያ ኮይና መስለካ ኣብዚኣ? እዞም ውፉያት እዚኦም ክፍለ ገብራይን ቀደስን እሶም እዮም ሰሪሖም ተልካስ ምግናን ኣይኮነን። ምኽንያቱ እዚ ንሕና ተዓሺግና ኮለና ኣብቲ መስርሕ ክፍለ ገብራይ ሰለስተ ኣርባዕተ ግዜ ይተመላለስ። ነታ መንገዲ ንኣትወላ ካብ ጸሎት ናይ ኤርፖርት ክመላለስ ይውዕል። እታ ድሮ መጥቃዕቲ ተኣሲርና ኮለና ኣብኡ ኮለና እዋ። እታ ተዓጺና ኮለና ክፍለ ገብራይ ቀጻሊ ይመላለስ። ዕርፊ ሒዙ ድዩ፣ ኣድጊ ሒዙ ድዩ፣ ገለ ሒዙ ድዩ ክመላለስ ውዒሉ ሙሉ መዓልቲ። ቀደስ ከዓ ምግቢ ስለ ተምጻልና ገለ ጉዝጉዝ ኢላ እታ ደላ ሓበሬታ ምንቅስቃስ የለን እንተኢሉካ ሕጂ ሩፍታ ትፈጥር። እንተተንቀሳቒሶም ካብዚ ናብዚ ኢሎምናኻ እታ ቦታ ቅድሚ ሕጂ ስለ ዘጽናዕናያ ተጠራጥረና ኣይኮነትን። ግን ወተሃደራዊ ምቅያር ስለ ዝህሉ ተባሂሉ ንክፍለኻ ኣብኣ ክውዕል ከም ዘለዎ ክመላለስ ከም ዘለዎ ተገይሩ። ያግላዝጊ ጅሮ እንዳገበረ ሙሉ መዓልቲ ዘረና ይውዒሉ። ነጸላ ገይሩ ኣብቲ ኮፍ ብል፣ ኣብቲ ኮፍ ብል፣ ከምቲ ቀደም ዝገብሮ፣ ከምቲ ናይ ዕለታዊ መነባብሮኡ እንዳገበረ ክዘውር ውዒሉ። ቀደስካ ክፍለ ዝሃብ ሓበሬታ በቲ ቦታ ገይሮም መራኸቢ፣ ንሳ ኸዓ እታ ደላ ጸገም የለን፣ ከም ቀደማ እያ ደላ፣ ከም ቀደማ እያ ደላ ትብለና። ስለዚ እዚ እንተ ደይህሉ ኸዓ እናተጠራጠርና ከድና። ሕጂ ክንከይድ ኮልናስ ከም ብተይ ኢና እንዳዓንደርና ከድና። ጥቕስቅስ ኣይበልናን። ምኽንያቱ ኩሉ ተጸኒዑ፣ ክፍለ ውዒሉሉ ስለ ዝኾነ፣ ቅድሚኡ ኣጽኒዕና ስለ ዝኾንና፣ ትኽ ኢልካ በጥበል፣ ኮፈል፣ ሓፈል ኣይነበረን። ብርግኣት ይኹን። ብርግኣት ስጋዕታ ዲጋ ድብላ ዘሎ ተረኸብና ኣሎ ኩልና ብርግኣት ኢና ከድና። ኣዝዩ ጽቡቕ ነገር እዩ። ስለዚ ጽቡቕ ከም ነገር እዩ። እቲ ታሪኽ እውን ተንጠልጢሉ እናሃለወ ክትገድፎ ከለኻ እውን ዝያዳ መቐረት ስለ ዝፈጥር፣ ግዜና እውን ብቐንዱ ስለ ዝኸደ፣ ኣጋይሽና ኣዚና ኢና ነመስግነኩም። ተኸታተልቲ ኤርትርያን ሜድያ ኔትወርክ፣ ሓቂ እዩ ህዝባዊ ግንባር ካብ ቀደም ክሳብ ሕጂ ሓፋሽ ሰራሕ ታሪኽ፣ ብዘይ ሓፋሽ ኩሉ ብላሽ ዝበሎ ማለት እዩ። ሰሌ እውን ክድርዖ ጸኒሑ። ህዝብና ዝሰርሖ ዝነበረ ቅያ ታሪኽ ኣብዚ እዋን እዚ ምግላጹ ምዝካሩ እውን ብጣዕሚ ደስ ዘብል እዩ። ብዝኾነ እቲ ኩሉ ጉዕዞ ንምቅጻል ናይዘን 33 ነፈርቲ ጸላኢ እዩ ዘሎ። ኮማንዶና ይጉስጉሱ ኣለዎ ናብቲ መጥቃዕቲ። ጋሽና እውን ምስኦም እናተጓዓዙ ማለት እዩ። ኣንጠልጥል ኣቢለ ዝገድፋ ሕቶይ ግን፣ 16 ኮማንዶና ብቐንዱ ሽዑ 14 ካብኡ ስለ ዝነቐሉ እቲኦም ክልተ ሓሊፎም ስለ ዝነበሩ፣ ናብ መጥቃዕቲ ኤርፖርት ምቅጻል 33 ነፈርቲ ምስ ተበገሱ ካብ ዓላ መሪሖሞም ዝኸዱ ዝነበሩ እዞም ምሳና ዘለውን ካልኦት ጉጅለኦምን እዮም። ገሊኦም ብመስዋእቲ ዝተፈለዩ እዮም። ሕጂ መሪሕኩሞም ክትከዱ እንከለኹም ነዞም ተኣምር ዝፍጽሙ ኮማንዶና እዚኣቶም፣ ኮማንዶና ዝነበሮም ሓርበኛዊ መንፈስ ኣብታ እዋን እቲኣ እንታይ ይመስል ነይሩ? ብደረት ትርኢትኩምን ዝኽርታትኩምን ትብል ሕቶ ኣፍእም ኣቢለ ክገድፋ። ነዛ ሕቶ እዚኣ ኣጋሽና መኣስ ምልስዋ ኣብቲ ዝቕጽል ካልኣይ ክፋል ትሕዝቶና። እዚ ኢልና ግን ነጋሽና ብምስጋን ኢና ክንሰናበቶም። ንሕጂ፣ ተጋዳላይ ሰሎሙን ኮድ ጎይትኦም፣ ከምኡ ድማ፣ ተጋዳላይ ተኸስተ ጊላዝጊ፣ ባሻይ በርሀ፣ ፍልጥ እያ ባሻይ በርሀ፣ ተኸታተልቲ ናብቲ ቅያ 18 ደቃይቕ ዘሎ ታሪኹን ከም ኩሎም ውፍያትናን ኮማንዶናን፣ እዚ ኢለ ንሕጂ ጸንሐ ዕላልና ኣብዚ ንዛዝም ኣለና። ኣብ ቀረባ መጻኢ ብመቐጸልታ ናይቲ ሰፊሕ ታሪኽ ምእታው ኣብ ውሽጢ ኤርፖርት ምቅጻል 33 ነፈርቲ እንታይ ይመስል ነበረ? ምስ ክልቲኦም ኣጋሽና ኣብ ቀረባ መጻኢ ክንምለሰኩም ኢና። ንሕጂ ግን እናመስግና ነጋሽና በዚ ንዛዝም ኣለና። ምሳኻትኩም ዝጸናሕና ብምድላውን ብምቕራብን እዚ መደብ ዮናስ ኣብርሃም ገረኣልፋየ፣ ምስ ሰኣልቲ እዚ መደብ ፊት ንፊተይ ዘሎ ሚኪኤለ ኪዳነ፣ ከምኡ ድማ ብየማናይ ጎነይ ዘሎ ካልኣይ ሰኣላይና ድማ ሳሙኤል የማነ ወዲ ይሙን ኢና። ክሳብ ኣብ ዝቕጽል ብኻልእ ትሕዝቶ ንራኸብ። ኣብ ዘዘለናዮ ሰላም ሰፈነ ቀነ ንኹልና። ጀጋኑ ደቂ ኤረይ ኣዚና ኢና ነፍቅረኩም። ነዚ መደብ እዚ ከም ወትሩ ትገብርዎ ሕጂ እውን ሼር፣ ላይክ፣ ሳብስክራይብ ምባል ኣይትረስዑ። እዚ ኢለ ናይ ሕጂ ትሕዝቶና ኣብዚ ንዛዝም። ኤርትራና ወትሩ ግዜ ንቕድሚት ትመርሽ፣ ወትሩ ዓወት ንሓፋሽ።